እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ጽድቂ ብሕጊ እንተ ዝኸውንሲ፣ እምበኣርከስ ክርስቶስ ንኸንቱ እዩ ዝሞተ፣ ኣነስ ጸጋ ኣምላኽ ኣይንዕቕን እየ ኢሉ። ጸሊና። ዓብዪ ስለ ዝኾንካ፣ ልዑል ስለ ዝኾንካ፣ ከማኻ ዝበለ ስለ ዘየለ፣ እግዚኣብሔር ኣምላኸ፣ በዚ ሰዓት እዚ ብፍርሃትን ብራዕድን ኣብ ቅድሜኻ ንመጽእ ኣሎና። ኩሉ ግዜ ስለ ምሕረትካ ነመስግነካ፣ ስለ ፍቕርኻ ነመስግነካ። እግዚኣብሔር ኣምላኸ፣ ስለቲ ዘሎና ተስፋ ናይ ዘለዓለም ህይወት ብዘይንገር ሓጎስ ክትሕጎሱ ኢኹም ተባሂሉልና ዘሎ፣ ንዕኡ ክንሓስብ እንከለና ድማ እግዚኣብሔር ኣምላኸ ኩሉ ሻዕ ንሕጎስ፣ ደስ ይብለና፣ ባህ ይብለና። እግዚኣብሔር ኣምላኸ፣ እዚ ተስፋ እዚ ስለ ዘላትና ኩሉ ግዜ እግዚኣብሔር ኣምላኸ ንዕኡ እናጠመትና በዚ ነገራት እዚ ንሕጎስ። ግሩም ዕጻ፣ ግሩም ርስቲ እግዚኣብሔር ኣምላኸ፣ ብዋጋ ምኽፋል ሞትን ትንሳኤን ወድኻ የሱስ ክርስቶስ ስለ ዝሃብካና ስምካ ንባርኾ ኣለና። ተመስገን ንብለካ ኣሎና። ኣምላኸ፣ ሕጂ ድማ ብእምነት ብሽም የሱስ ክርስቶስ ንህላወኻ ተረዲእና ኣብ ቅድሜኻ ንቐርብ ኣሎና እሞ ስምረትካ ኣብ ማእኸልና ክኸውን ንጽሊ ኣሎና። እግዚኣብሔር ኣምላኸ፣ ብምኽንያት ስምረትካ ቃልካ ብርሃን ክትበና፣ ምርዳእ ክትበና ንጽሊ። እዚ ኩሉ ስለ ትገብር ኣዚና ነመስግነካ ኣሎና። ክብሪ ድማ ንህበካ ኣሎና። ብጎይታናን መድሓኒናን ብየሱስ ክርስቶስ ሽም ኢልካ። ኣሜን። ክብሪ ንኣምላኽ ይኹን። እዚ እቲ ዘንበብክዎ ሓሳባት እዩ። ኣርእስተይ ንኣምላኽ ብህይወት ምንባር ዝብል እዩ። ምናልባሽ ከምቲ ኩሉ እዋን እንገብሮ፣ እዛ ደላትና ግዜ ተጠቂምና እቲ ንዛረቦ ኣርእስቲ ኣብ መወዳእታ እንታይ ኢና ክንሕዝ ንዝብል ሓሳባት፣ ነቲ ብጸጋ ኣምላኽ ብሞትን ትንሳኤን ናይ የሱስ ክርስቶስ ዝረኸብናዮ መንፈሳዊ ቦታ ወይ ድማ ብክርስቶስ ዘለና መንፈሳዊ መንነት ብምፍላጥ ወይ ድማ መንፈሳዊ ቦታ ብምፍላጥን ብምርዳእን ንመንነትና መታን ክንነብር ትብል እያ። እቲ ዓላማ ኣብዚ እንሪኦ ጸጋ ኣምላኽ እዩ። ነቲ ብሞትን ትንሳኤን ናይ የሱስ ክርስቶስ ዝተገብረልና ነገራት፣ ነቲ ጸጋ ኣምላኽ ብምርዳእ ግን ናትና መንነት ክንፈልጥ ወይ ድማ እቲ መንፈሳዊ ቦታ ደሎና ክንርዳእ እሞ ብድሕሪኡ ኸዓ ንመንነትና መታን ክንነብር ድብል እዩ። ሓለፈ ብዙሕ ግዜ መልእኽቲ ናይ ሰንበት ግዜ ክረኽብ ከብል ከለኹ ይከታተሎ እየ። ዝሓለፈ ሰንበት፣ ማለት ቅድሚኣ ዝነበረት እያ ነይራትኩም፣ ብዛዕባ ቅድስና ድብል ዳኒ ሓውና ኣገልጊሉ ነይሩ፣ ሓቀይ ዝዝክሮ እዮም። ሶ ኮፍ ኢለ ተኸታቲለ፣ was amazing፣ seven ሸውዓተ ዝኸውን ነጥብታት ጽቡቕ ዝኾነ መልእኽቲ ነይሩ። ስለዚ ምስኡ ምትሓሓዝ ኣለዎ፣ ምስኡ ምትእስሳር ኣለዎ፣ ንመንነትካ ምንባር ዝብል። ስለዚ እንታይ እያ እታ ኣርእስቲ? ንኣምላኽ ብህይወት ምንባር ትብል እያ። ኣብ ጳውሎስ ሓንቲ ነገር ተዛሪቡ ኣሎ። ብፍላይ ኣብዛ ሕጂ ዘንበብናያ ካብኣ እያ ተወሲዳ። እንታይ እያ ትብል መሲላትኩም? ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ እንታይ ገበርኩ? ሞትኩ ትብል ቃል ተዛሪቡ ኣሎ። ስለዚ እቲ ምእንቲ ዝብል ሓሳባት እንተ ደኣ ርኢናዮስ፣ እቲ ቀንዲ ዓላማ ወይ ድማ እቲ ቀንዲ ሓሳባት ምስቲ ኣብኡ ተጻሒፉ ዘሎ ዕዮ መስዋእቲ ናይ ጎይታ የሱስ ክርስቶስ፣ እቲ ቀንዲ ዓላማሲ ንኣምላኽ መታን ብህይወት ክነብር እየ እዩ። ገላትያ ብዙሓት ናይ መጽሓፍ ቅዱስ መምሃራን ዝሰማምዕሉ፣ እታ ቀንዲ ምህሮ ናይ ጸጋ ሒዛ ዘላ መልእኽቲ እያ። ብዙሓት ዓበይቲ ሰባት ድማ ኣብ ዝተፈላለየ ግዜ ንጸጋ ናይ እግዚኣብሔር ወይ ድማ ምድሓን ብጸጋ ምዃኑ ብርሃን ዝረኸቡላ መጽሓፍ ድማ እያ ገላትያ። ናይ ማርቲን ሉተር ተዳሪእኹም ኣብ ገላትያ እዩ ተቐንዲ ብርሃን ዝረኸበሉ ማለት እዩ። እዚ ገላትያ ብዕምቀት ኮፍ ኢልካ እንተ ደኣ ኣንቢብካዮ፣ ብፍላይ ከዓ እቲ ኣብኡ ደሎ ንሓድሕዱ ምትእስሳር ናይቲ ጽሑፍ ጽቡቕ ገይሩ እንተ ደኣ በሪሂልካ፣ ጽቡቕ ዝኾነ ናይ ጸጋ ኣምላኽ ምርዳእ ብርሃን ዘለዋ መልእኽቲ እያ። ዋላ እኳ እቲ መጽሓፍ እያ ሪዝን ይሃልዎ። ምኽንያቱ ሃዋርያ ጳውሎስ ንገላትያ ክጽሕፋ ከሎ እንታይ ነይርዎ እዩ እንተ ደኣ ኢልና፣ ዓላማ ነይርዎ እዩ፣ ምኽንያት ነይርዎ እዩ። ንሰብ ገላትያ ክጽሕፈሎም ዝገበሮ ነገራት ካብኡ ገለ ሓሳባት ክንዛረብ ኢና። ምኽንያቱ እዛ መጽሓፍ እዚኣ ኣብ 49 ዓመተ ምህረት ከም ዝተጻሕፈት ብዙሓት ሰባት ይሰማምዑ። ስለዚ፣ ሃዋርያ ጳውሎስ ነዛ መልእኽቲ እዚኣ ክጽሕፋ ከሎ፣ ምኽንያቱ ሕጂ እቲ ዓላማ መጽሓፍ እያ፣ ምዚ ሕጂ ንሕና ክንዛረበሉ ደሊና ደሎና ምስኡ ቀጥታዊ ምትሓሓዝ ስለ ዘለዎ ንዕኡ ገሊጸ ክሓልፍ ደስ ይብለን። ምክንያቱ እዛ ብፍላይ ካልኣይ ምዕራፍ እንተ ደኣ ርኢኹሞ ሃዋርያ ጳውሎስ ካብ ምንታይ እያ እታ መበገሲቱ እንተ ደኣ ኢልና፣ ካብታ ምስ ጴጥሮስ ዝነበረቶ ምጉት ካብኣ እያ ትብገስ፣ እዛ ካልኣይ ምዕራፍ እንተ ደኣ ርኢኹማ ማለት እዩ። ሃዋርያ ጳውሎስ ንቀጥታ ንሰብ ገላትያ ዝጀመረሉ መልእኽቲ ኣብ ሳልሳይ ምዕራፍ ኢኹም ትረኽቡ። ኣብ ቀዳማይ ምዕራፍ የለን ማለት ኣይኮንኩን። ንምሳሌ ብዛዕባ እቲ ወንጌል እቲ ንዓታቶም ዝምልከት እንታይ ዓይነት ወንጌል ከም ዝተቐበሉ ኣብ ቀዳማይ ምዕራፍ እውን ጠቒስዎ ከም ዘሎ ማለት እዩ። ግን ኣብ ቀዳማይ ምዕራፍን ካልኣይ ምዕራፍን ድበዝሐ እንተ ደኣ ርኢኹሞ ሃዋርያ ጳውሎስ ተዛሪብዎ ደሎ፣ እንታይ ድበሃል እዩ? እቲ እሱስ ናይ ኣምላኽ ሃዋርያ ምዃኑን እቲ መልእኽቲ ድማ ካብ ኣምላኽ ከም ዝተቐበሎ ዋላ ሓደ ሰብ ድማ ዝወሰኸሉ ከም ዘየለ፣ ዳሕራይ እውን መታን ነዚ ነገራት ከም መሳኽር ኢሉ ድማኒ ድሕሪ 14 ዓመት ኣቢሉ ድማ ናብ ኢየሩሳሌም ከም ዝኸደ፣ ናብ ኢየሩሳሌም ምስ ከደ ድማ ብዛዕባ እቲ ሓደ ራእይ ኢልዎ ደሎ ኣብ ካልኣይ ምዕራፍ ማለት እዩ። ምስ ከደ ነቶም ኣዕኑድ ከም ዝኾኑ መሰልቲ ኢሉ ኣብኡ ተዛሪብዎም ደሎ፣ ምሳታቶም እውን ኮፍ ኢሉ ከም ዝተዛረበ እሞ ዋላ ሓንቲ ከም ዘይመልእሉ ድማ ገሊጹ ኣሎ። ስለምንታይ እንተ ደኣ ኢልና፣ ምኽንያቱ ንሰብ ገላትያ ዝመጽዎም ሰባት እቶም መምሃራን ሕጊ ካበይ እዮም መጺኦም እንተ ደኣ ኢልና፣ ካብ ኢየሩሳሌም እዮም መጺኦም። ስለዚ ካብ ኢየሩሳሌም እንድሕር መጺኦም እንታይ እዮም ክብልዎ መሲላትኩም? ጳውሎስ ሃዋርያ ከም ዘይኮነ፣ መልእኽቲ ናቱ ትኽክል ከም ንሕና ግና ካብታ ቀንዲ ምንጪ ዝኾነት ካብ ኢየሩሳሌም ኢና መጺና ደሎና እሞ ንዓና ስምዑና ኢሎም ኣለዉ ማለት እዩ። ስለዚ ሃዋርያ ጳውሎስ ነዚ ነገራት እዚ ከረድኦም እንከሎ ናብ ኢየሩሳሌም ከም ድኸደ፣ ምስቶም ኣብኡ ዘለዉ ኣዕኑድ ዝበሃሉ ቀንዲ መራሕቲ ድማ ምሳታቶም ኮፍ ኢሉ ከም ድዘተየ፣ ብዛዕባ እንታይ እዩ ድዛረብ እንተ ደኣ ኢልና፣ ብዛዕባ ግዝረት እዩ ድዛረብ። ተረዲኹም? ዋላ ሓንቲ ነገራት ከም ደይመልኡለይ ኢሉ ተዛሪቡ ኣሎ። ኣብ ካልኣይ ምዕራፍ ተዳሪኹም ኣብኡ ሓደ ከም መርትዖ ኣምጺዎ ዘሎ ኸማን ንመን እዩ እንተ ደኣ ኢልና፣ ንመን እዩ ኣምጺዎ ዘሎ? ኣብ ካልኣይ ምዕራፍ ተዳሪኹም ንመን ሽሙ ኣምጺዎ ኣሎ? ኣቡኒ ካብ ዓሌት ኣሕዛብ ዝነበረ፣ ካብ ካልኣይ ምዕራፍ ንኺድ። ከምዚ ኢሉ፣ ከምኡ ኸዓ ድሕሪ 14 ዓመት ከም ብሓድሽ ናብ ኢየሩሳሌም ምስ ደየብኩ፣ ንቲቶስ ምሳይ እንታይ ገበርክዎ? ተማላእኽዎ። ሕጂ ቲቶስ ረኣይዎ። ቲቶስ እንታይ እንተ ደኣ ኢልና፣ ዓሌት ኣሕዛብ እዩ። እቲ ምድያበይ ብምኽንያት ሓደ ራእይ እዩ። ምናልባሽ ንኸንቱ ከይጎይ ወይስ ጎየ ከይህሉ ኢለ፣ እቲ ኣብ ኣሕዛብ ዝሰብኮ ወንጌል ነቶም ምርኡያት ኣብ በይኖም ገይረ እንታይ ገበርክዎም? ተዛረብክዎም። ሕጂ እታ ግናኸ ትብል ረኣይዋ። ግናኸ እቲ ምሳይ ዝነበረ ቲቶስ እኳ ጽርኣዊ ክነሱስ ምግዛር እንታይ ኣይገበሮን? እንታይ ማለት እዩ? ሕጂ ከም ስነ ሞጎት ተቕርቦ ደሎ መሲላትኩም? ምስቲ ናተይ ምህሮ ደይተሰማምዑ ነይሮም እንተትኾኑ፣ ንቲቶስ እንታይ ይበልዎ ነይሮም? ተገዘር ምበልዎ ነይሮም። ግና ምስ ናተይ ምህሮ ስለ ዝተሰማምዑ፣ ዋላ ሓንቲ ስለ ዘይወሰኹለይ ወይ ድማ ትኽክል ኣለኻ ስለ ዝበሉንሲ፣ ቲቶስ እኳ ምሳይ ተማሊኤዮ ክነሱሲ፣ ቲቶስ እኳ ምግዛር ኣየድለዮን ኢሉ ዝዛረቦም ደሎ ማለት እዩ። ምኽንያቱ ናይ ግዝረት ስለ ዝኾነ እቲ ክትዕ። እቶም መምሃራን ሕጊ መጺኦም እንታይ እዮም ኢሎሞም ደለዉ? ባይዘወይ እዚኣ ብዙሕ ግዜ ተዛሪበ ኣለኹ መስለኒ። ምስ ትምህርትና ስለ ትኸይድ ክነግረው። እንታይ እዮም ኢሎሞም መሲላትኩም እዚኣ ክትግዘሩ ኣለኩም ኢሎም? ኣይሁዳውያን እንድዮም? ኦኬ? ሕጂ ክትግዘሩ ኣለኩም ዝብልዎም ደለዉ፣ ባይዘወይ ስለምንታይ እዮም መሲላትኩም? በቲ ሓደ ወገን ኣብ ካልእ ዲስፐንሴሽን ወይ ድማ ኣብ ካልእ ምቃል ግዜ ኮይንካ ክትሪኦ ከለኻ ሓቆም ኣለዉ ዓይነት ዘስምዕ እዩ። ስለምንታይ እያ ከምኡ ድብል ዘለኹ? ኣምላኽ ንእስራኤላውያን እዩ ሓሪዎም። ዋላ እውን ሕጂ ንምድሓን ዝኸውን ካልእ መንገዲ እንተምፀ ብመንገዲ እስራኤላውያን እዩ ዝገብሮ። ስለዚ መጀመርታ እስራኤላውያን ኢኹም ክትኮኑ ደለኩም። እስራኤላውያን ክትኮኑ ከዓ ክትግዘሩ እዩ ዘለኩም። ሽዑ እስራኤላውያን ምስ ኮንኩም እዩ ክርስቶስ ዝምልከተኩም፣ እቲ ክርስቶስ ዝገበሮ ከዓ ዝምልከተኩም እምበር፣ እስራኤላውያን ከይኮንኩም ናይ እቲ ኣምላኽ ዝመደቦ ብክርስቶስ ኣቢሉ ንሱስ ኣይብፅሓኩምን እዩ። ልክዕ ብተዘዋዋሪ መንገዲ ሲ ነዛ ሕጂ ረጊፅኩማ ዘለኹም ሲ ሓንቲ ኣስካላ ስሒትኩም ኢኹም ረጊፅኩማ ዘለኹም እሞ ብትኽክል መንገዲ ይኮንኩም ከይድኩም ዘለኹም። ስለዚ በታ ትኽክል መንገዲ ክትመፁ መጀመርታ ፕሮስሌት ክትኮኑ ኣለኩም፣ ክትግዘሩ ኣለኩም። ዳሕራይ ሽዑ ተገዚርኩም ፕሮስሌት ምስ ኮንኩም ናብ ኣይሁድነት መፂኹም ስለ ዘለኹም እቲ ኣምላኽ ብእስራኤላውያን ኣቢሉ፣ ምክንያቱ እስራኤላውያን እዮም ናቱ። ስለዚ ብኡ ኣቢሉ እዩ ዝበፅሓኩም እዩ እቲ መልእኽቲ። ግዝረት ኣምላኽ እንታይ ኣይገበሮን? የፍቅዶ እዩ። ሕጊ እዩ። ሕጊ ኣይፈጸምኩምን እዮም ድብልዎም ዘለዉ ማለት እዩ። ብፍላይ ናብታ ቀዳመይቲ ቤተ ክርስቲያን እዚ ዓብዪ ክርክር ወይ ድማ ዓብዪ ስነ መጎት እዩ ነይሩ። ነታ ቀዳመይቲ ቤተ ክርስቲያን ከዓኒ ዓብዪ ብድሆ እዩ ነይሩ እዚ ነገራት እዚ ማለት እዩ። ስለዚ ሃዋርያ ጳውሎስ ኣብዛ ካልኣይቲ ምዕራፍ እምበኣር ነዚ ነገራት እዚ ዘበግሶ ዘሎ ምስ መን እዩ እንተ ደኣ ኢልና ምስ ጴጥሮስ ዝተበገሰ እዩ። ጴጥሮስ እንታይ እዩ ገይሩ መሲላትኩም? ኣብኣ ብቕንዕና ብዘይምምልላሶም ኢሉ ሃዋርያ ጳውሎስ ጠቒሱ ኣሎ። ናብ እንዳ ኣሕዛብ ኣትዩስ ምሳታቶም ክበልዕ ጀሚሩ። ኣይሁዳውያን ኮይኖም ንክርስትና ዝተቐበሉ ከዓ ምስኡ ነይሮም እዮም። በርነባስ ከዓ ምስኡ ነይሩ እዩ። ዳሕራይ ሽዑኡ ግን ካብ ያዕቆብ እንታይ ዓይነት፣ እንታይ ዝበሃል እዩ እቲ እዋን እቲ ነይሩ ያዕቆብ እቲ ተሰማዕነቱ ካብዚ ክስታይ ክንገብር ንኽእል ኢና ማለት እዩ። ያዕቆብ ማዕረ ክንደይ ኢንፍሉወንስ ወይ ድማ ጽልዋ ከም ዝነበሮ ያዕቆብ ሓዊ ጎይታ የሱስ ክርስቶስ ካብዚ ጽሑፍ እዚ ክንርዳእ ንኽእል ኢና ማለት እዩ። ራእይዎ ንጴጥሮስ ማለት እዩ። ምኽንያቱ ካብ መጀመርታ ቅድሚ ትንሳኤ ኣትሒዙን ስጋዕ ገለ እዋን ድሕሪ ትንሳኤን ከም ቀዳማይ ተጸዋዒ ነታ ጉጅለ ዝመርሕ ዝነበረ መን እዩ እንተ ደኣ ኢልና ጴጥሮስ እዩ። ብዙሕ ግዜ ጽሑፍ ተዳሪኹም ጴጥሮስ፣ ያዕቆብ፣ ዮሃንስ ደቀ መዛሙርቲ ኢኹም ትረኽቡ። ሓቀይ ምሽ? ኣብ ገለ እዋን ግን እንታይ ኮይኑ እንተ ደኣ ኢልና ሽፍት ኮይኑ እዩ። መን ኢኹም ትረኽቡ ቀዳማይ? ያዕቆብ ንዮሃንስን ኢኹም ትረኽቡ ማለት ያዕቆብ። ስለዚ ካብ ያዕቆብ ገለ ሰባት ከይመፁ እንታይ ኮይኑ እንተ ደኣ ኢልና ፈሪሁ እያ ትብል እታ ጽሕፍቲ። መን እዩ ፈሪሁ? ጴጥሮስ። እንታይ ኮይኑ እንተ ደኣ ኢልና ሕጂ ተገቢዙ። በርነባስ እኳ በቲ ግብዝንኦም ክሳዕ ዝሰሓብ ኮይኑ። ስለዚ ኩሎም ተገቢዞም፣ ጴጥሮስ ተገቢዙ፣ በርነባስ እውን ክሳዕ ዝሰሓብ ኮይኑ እዩ ድብለና ካልኣይ ምዕራፍ ተዳሪእኹሞ ማለት እዩ። ምግባዝ መቸም ይርዳእና እዩ፣ ምሽ ሓቂ? ውሽጣዊ ርትዕኻን እቲ ትገብሮ ደጊኻን ክልቲኡ በበይኑ ምዃን ማለት እዩ። ኢንቴግሪቲ ደይ ምህላው ማለት እዩ። ወይ ድማ እዚ እቲ ኣብኣ ወረቅ ጽቡቕቲ ገይሩ ተዛሪቡ ኣሎ። ብቕንዕና ድብል ነገራት ተዛሪቡ ኣሎ። ቅንዕና እንታይ? እቲ ውሽጥኻ ዝተረዳእካን እቲ እትገብሮንሲ ሓደ ክኸውን ከሎ ማለት እዩ። ጴጥሮስ ኣዳት ታይም ከም ኣይኮነን ማለት እዩ። እቶም ኣይሁድ ብምልኦም that's why ሕጂ ሃዋርያ ጳውሎስ ነዛ ነገራት እዚኣ ኣነስ ናብ ምባል ኣምፂኡ ዝዛረብ ዘሎ። ምክንያቱ ኣብ ልዕሊኡ ቅድሚኡ ዝተዛረቦ ነገራት ኣሎ። ዝተዛረቦ ነገራት እንተ ዳሪኹም እዚ ሕጂ ምስቲ፣ ነቲ ጽሑፍ መታን መፍትሒ ክኾነና ኢለ ዝዛረቦ ዘለኹ እየ ማለት እዩ። ኣብቲ ጽሑፍ እንተ ደኣ ሪኢኹሞ መቸም ዋላ ሓንቲ ከም ዘይወሰኹሉ፣ ከም ስነ መጎት ንመንሽሙ ከም ዘምጾ ዋላ ሓንቲ ምግዛር ከም ዘየድልዮ ኩሉ ተዛሪቡ ኣሎ ማለት እዩ። ዋላ ሓንቲ ነገራት ኣይወሰኹለይን፣ ምስ ሓሳባተይ ተሰማሚዖም እዮም። ሓንቲ ጥራሕ እንታይ ገይሮም ኢሎም ነዚኣ ነገራት እዚኣ ተሰማሚዖም ላ ክነሶም ኣብ ጌጋ ዝበሃል ነገራት የብልካን ኣብ ትምህርትኻ ኢሎም ንክነሶም ሲ ግናኸ ንዓይን ንበርነባስን ግን ነቶም ኣህዛብ ክንሰብኽ ናይ ሕብረት የማና ኢዶም ሃቡና። እዚ ካብ ቀደም ኣትሒዘው እንዳሓን ሓሲበዮ ነይረ። እሳቶም ግን ክገብርዎ ፈቃደኛታት ኣይኮኑን ዓይነት ዘስምዕ እዩ ተዛሪቡ። ዋላ እኮ ርትዖም ከምኡ ክነሱ ማለት እዩ። ስጋዕ ገለ እዋን ማለት እዩ። ስለዚ ኣብ ላዕሊ ዝተዛረቦ ነገራት ንጴጥሮስ ክዛረቦ ከሎ እንታይ ኢልዎ ኣሎ መሲልኩም? ከምዚ ኢሉ ተዛሪብዎ ኣሎ። እዛ ጽሕፍቲ እዚኣ ረኣይዋ። ኣብታ ከምዚ ኢሉ ፍቕዲ 14፣ ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ረአኹ ግና ንጴጥሮስ ኣብ ቅድሚ ኩላቶም በልክዎ፣ ንስኻ ኣይሁዳዊ ነስኻ ብናይ ኣይሁድ ዘይኮነስ ብንብረት ኣህዛብ ካብ እትህሉ ከመይ ኢልካ ደኣ ነህዛብ ብንብረት ኣይሁድ ክህልው ብግዲ ትብሎም? ማስ ምሳታ ባይ ዘ ወይ፣ ብናይ ኣይሁድነት እንተ ደኣ ሪኢኹሞ ምስ ኣህዛብ ክበልዕ ኣይኮነንሲ እንዳ ኣህዛብ እውን ክኣቱ ኣይፍቀዶን። ሓቂ? ንኣሕዛብ ኣይኮነንሲ ጽርኣውያን ከማነይ ካብ ክልቲኦም ዝተሓናፈፁ ምሳታቶም ከማን ከይተረፈስ ርክብ የብሎምን። ወንጌል ዮሃንስ 4ይ ምዕራፍ ክንሪኦ ንኽእል ኢና ማለት እዩ። እታ ሳምራዊት ሰበይቲ ካባይ ከመይ ገይሩ እስኻ ኣይሁዳዊ ኩነስኻ ካባይ ሳምራዊት ከመይ ገይሩ ክሰቲ ይኾነልካ ኢላ ትዛረቡ። ዝተሓናፈፁ እዮም ሳምራውያን። ካብ ኣሕዛብ ግዳ ግን ኣትዩ እዩ። ኣትዩ በሊዖም እዮም። ስለዚ ምሳታቶም እንተ ደኣ ትበልዕ ሃሊኻ ሲ፣ በቲ ናቶም ዓይነት ኣነባብራ እንድሕር ትነብር ኣለኻ፣ ምኽንያቱ ተረዲኣቶ ስለ ደላ። ጴጥሮስ ኮ ተረዲኣቶ እያ። ብቕንዕና ደይ ምምላሱ እያ እምበር ተረዲኣቶ እያ። ስለዚ ተረዲእካ ከምኡ እንዳኾንካ ከለኻ ሲ፣ ስለምንታይ ደኣ መሊስካ ንኣሕዛብ ግን ብንብረት ኣይሁድ ክነብሩ ትብሎም ኣለኻ ኢሉ እዩ ዝዛረቦ ዘሎ። ሽዑ ራእይዎ። ትብሎም ኣለኻ ምስ በለ፣ ንሕናስ ዓሌትና ኣይሁድ ኢና፣ ካብቶም ሓጥኣን ኣሕዛብ ኣይኮናን። ሽዑ this is the point። 16 ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ኸዓ ብግብሪ ሕጊ ዘይኮነስ ብእምነት ብየሱስ ክርስቶስ እንታይ ክንገብር? ምእንቲ ክንጸድቕ ብክርስቶስ የሱስ እንታይ ገበርና? ኣመንና። ብግብሪ ሕጊ ዘይኮነስ ብምንታይ ደኣ? ብእምነት። ዳሕራይ ክነግረኩም እየ። ግናኸ ንሕና ብክርስቶስ ክንጸድቕ እናደለና ንርእስና ሓጥኣን ኮይንና ካብ እተረኸብናስ እምበኣር ክርስቶስ ተኣገልገለ ሓጢኣት እዩ። ምኽንያቱ እሶም ኣብ ሓጢኣት እንድሕር ሃልዮም ኮይኖም፣ ኦኬ፣ ንሕና ኸዓኒ ናብቲ ናቶም ነገራት እንድሕር ኣቲና ኮይንና፣ ምኽንያቱ ብእምነት ክንጸድቕ ደሊና ስለ ዘለና፣ ናብቲ ናቶም ነገራት ጆይን ጌርና ስለ ዘለና፣ እሞ ክርስቶስ ዶ ኣገልጋሊ ሓጢኣት እዩ ኢሉ እዩ ድሓቶ ደሎ። ሽዑ እንታይ ኢሉ መሲልኩም? ነዚ ነገራት እዚ ክዛረብ ከሎ፣ ያ ኣይፋሉን፣ ነቲ ዘፍረስክዎ ከም ብሓድሽ እንተነደቅክዎ ኣበሰኛ ምዃነይ የርኢ ኣለኹ ምስ በለ፣ ሽዑ እዩ እንታይ ኢሉ? ኣነስ ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ። ምስ ክርስቶስ ከ እንታይ ኮንኩ? ተሰቐልኩ። ኦኬ። እስኪ ንኸይድ። ንኣምላኽ ብህይወት ምእንቲ ክነብር ካብ ሕግስ ብሕጊ ሞትኩ ክብል እንከሎሲ፣ ክልተ ሕጊ መቸም ኣብዚ ይዛረብ ኣሎ። እቲ ሓደ ሕጊ ዝዛረቦ ደሎ እንታይ እዩ እንተ ደኣ ኢልና፣ እቲ ሓደ ሕጊ ዝሞተሉ እዩ። እቲ ሓደ ሕጊ ኸኒ ዝነብረሉ እዩ። ወይ ድማ ንኻብ ሓደ ሕጊስ ፈልዩ ዘውፅኦ ካልእ ሕጊ እዩ። ንኣምላኽ ብህይወት ምእንቲ ክነብርሲ ካብ ሕጊሲ ብምንታይ ሞትኩ? ብሕጊ ሞትኩ። ካብ ሕጊ ብሕጊ ሞትኩ እስከ ንበል። ክልተ ሕጊ እዩ ዝዛረብ ዘሎ፣ ምሽ ሓቂ? ካብ ሓደ ሕጊ ብሓደ ሕጊ እንታይ ገበርኩ ኢሉ? ሞትኩ። ነዚኣ መታን ክትርድኣና፣ ሕጊ ማለት እንታይ ማለት እዩ? ሕጂ ሕጊ ማለት እንታይ ማለት እዩ ኢለ ንሓደ ሰለስተ ኣርባዕተ ሰባት ዕድል እንተትህብ ብዛዕባ ሕጊ ዲፋይን ክንገብር፣ ምናልባሽ ኣብቲ ቃላት ኢና ነንበይኑ ቃላት ክንህብ ንኽእል እምበር፣ ኣብቲ ሓሳብ ናይቲ መንፈስ ፈጺምና ኣይንፈላለይን ኢና ኢለ እየ ድሓስብ። ብፍላይ ከዓ መጽሓፍ ቅዱስ ዝፈልጥ ሰብ ብዛዕባ ሕጊ ማለት ግን እንታይ ማለት እዩ እንተ ደኣ ኢልኩም፣ ብናይ ኬሩ ኣዘራርባ እየ ዝዛረብ ዘለኹ። ንዓኡ ዝትክእ ካልእ ሕጊ ክሳዕ ዝመጽእ ዝሰርሕ ሓይሊ ዘለዎ ዘየቋርጽ ስርዓት ማለት እዩ። ደግመልኩም፣ ሕጊ ማለት እንታይ ማለት እዩ? ንዓኡ ዝትክእ ካልእ ሕጊ ክሳዕ ዝመጽእ እንታይ ዝገብር ግን? ዝሰርሕ፣ ህያው ዝኾነ ማለት እዩ። ሓይሊ ከዓ እንታይ ዝኾነ? ዘለዎ፣ ዘየቋርጽ እንታይ እዩ? ስርዓት ማለት እዩ። ሓይሉ ክሳዕ መዓስ እንተ ደኣ ኢልና፣ ንዕኡ ዝትክእ ካልእ ሕጊ ክሳዕ ዝመጽእ እዩ። ግን ከዓ እንታይ ኣለዎ እንተ ደኣ ኢልና ከዓ ሓይሊ ኣለዎ። ዘየቋርጽ ስርዓት ድማ እዩ። እንታይ ይገብር እዩ እንተ ደኣ ኢልና? ይሰርሕ እዩ። ኣብ ድኾነ ኣብዚ ማሕበራዊ ነገራትና ርኢኹም ኣለኹም፣ ኣብ ስራሕ ኒው ማኔጅመንት ዝበሃል ርኢኹም ኣሎ። ሓደ ሓላፊ ነይሩስ፣ ዳሕራይ ሽዑ እቲ ሓላፊ ምናልባሽ ኖርማል ክነግረኩም ማለት፣ ኖርማል ብክስታይ፣ ኖርማል ሰዓት 2 ብሬክ ትወስዱ ነይርኩም ነዊሕ ግዜ። ኣብታ ናይ ሰዓት 2 ብሬክ ትወስዱላ ከዓኒ ናይ ቡን ግዜ ነይርኩም። ሓደ ኒው ዝኾነ ማኔጅመንት ክመጽእ ከሎ ሰብ ግን፣ ወይ ድማ ካብ ታሕቲ ድዩ ክመጽእ እንከሎ፣ ምናልባሽ ምጽእ ኢሉ ነዛ ሕጊ እዚኣ ክቕይራ ይኽእል። ሰዓት 2 ትወፁ ዝነበርኩም፣ ሰዓት 2 ትወፁን ኢኹም፣ ሰዓት 1 ኢኹም ትወፁ ክብለኩም ይኽእል። ሰዓት 2 እንድሕር ወፂኹም ከ? ብኣ ጌርኩም ገዛኹም ትኸዱ። እንታይ ማለት እየ? እታ ሕጊ ናይ ቅድሚ ሕጂ ዝነበረት እንታይ ኣይትገብርን እያ? ኣይሰርሕን እያ። በየን ተተኪኣ ኣላ እንተ ደኣ ኢልና፣ በቲ ሓድሽ እንታይ? ሕጊ። እታ ሓዳሽ ሕጊ ምስ መጸት ከ እንታይ ትኸውን እንተ ደኣ ኢልና፣ ትሰርሕ፣ ትቕጽል። ክሳዕ መዓስ? ክሳዕ ካልእ ሕጊ ትመጽእ። ስለዚ ትቕይደካ ዶ ኣላ ኣይትቕይደካን? ሰዓት 1 ክትወፂኹም ድሕር፣ ኩሉ ሰብ ሰዓት 1 ይወፅእ። ምሽ ሓቂ? ሓይሊ ኣለዎ ዶ የብሉ? ሓይሊ ኣለዎ። ዘየቋርፅ ስርዓት ዲኸ? ዘየቋርፅ ስርዓት። ክልተ ነገራት ከለዎ ዶ? እወ፣ ረብሓ ኣለዎ። እንድሕር ዘይተኣዚዝካዮ ድማ እንታይ ኣለዎ እንተ ደኣ ኢልና፣ ናቱ ናይ ገዛ ርእሱ ሲኮንስ ኣለዎ። ሓቂ ምሽ? ናቱ ናይ ገዛ ርእሱ ሳዕቤን ኣለዎ። ሕጊ ከምኡ እዩ ኩሉ ሻዕ ማለት እዩ። ሕግን ትእዛዝ ዝብል ነገራትን ክልቲኡ እንታይ እዩ ዝገብር እንተ ደኣ ኢልና፣ ንሓድሕዱ ዝወራረስ እዩ፣ ኣይፈላለይን። ትእዛዝ ምናልባት ስፐሲፊክ ንሓደ ነገራት ክኸውን ይኽእል እዩ። ሕጊ ንነዊሕ ድኸይድ ንብዙሓት እንታይ ድበሃል ክኸውን ይኽእል እዩ። ግን ኩሉ ትእዛዝን ሕግን ዘሰይም። ስለዚ ሕጊ ማለት እንታይ ማለት እንተ ደኣ ኢልና፣ ዘየቋርፅ ስርዓት፣ ግን እንታይ ከዓ ሓይሊ ኣለዎ። ኣብ መጽሓፍ ቅዱስና ሕጊ ተባሂሎም ዘለዉ፣ ንትእዛዝ ዝብል ቃል ዘሎ ሓዊስካ ብዙሓት ሕጊ ተባሂሎም ዘለዉ ነገራት ኣለዉ። ናብኦም ክንከይድ እሞ ዳሕራይ ሽዑኡ ምዚ ሓፈሻዊ ትሕዝቶ ናይ መጽሓፍ ገላትያ ካብ ሕግስ ብሕጊ ሞትኩ ድብል ሓሳባት እንታይ ማለት ምዃኑ ክንሪኦ ኢና። ብድሕሪኡ ሽዑኡ ፖዚሽንና ብምፍላጥ ክንነብር ክንውስን ክንክእል ኣሎና። ሃገር ሰላም ኣይሰላምን? ኧረ። ኣብ መጽሓፍ ቅዱስና እንተ ደኣ ርኢናዮ፣ ሕጊ ተባሂሎም ዘለዉ እንተ ደኣ ርኢናዮ፣ መጀመርታ ንኣዳምን ንሄዋንን ዝተዋህበ ሕጊ ኣሎ። ሓቂ? ትእዛዝ። እንታይ ድብል? ካብዚኣ ከይትበልዑ። ምስ ትበልዑ ኸ? መዓልቲ ሞት። ከምዚ ትራይ ኤንድ ኤረር ኣይኮነን፣ ምሽ ኩሉ ሻዕ ንዛረቦ ናይ እግዚኣብሔር ከይትበልዑ ኢሉ እዩ ተዛሪብዎ። ምስ ትበልዑ መዓልቲ ሞት ክትሞቱ ኢኹም እምበር፣ ከምዚ ምናልባሽ ገይርሎምሲ ተዳ በሊዖማ ከም ዝሞቱ ገለ ኣይኮነን ገይሩ። እዚ ርዱእ ስለ ዝኾነ ረብሕኡን እንታይ ድበሃሉን ነጊርዎም። እዚኣ ሕጂ ቀላል ኣይኮነትን። ኣብ ዳሕራይ ብብርሃን ናይ ሓድሽ ኪዳን መጺና ክንሪኣ እንከለና፣ ምዚ ጽሑፍ እዚ ምትሓሓዝ ስለ ዘለዋ እየ ክነግረኩም። ሕራይ እንታይ ክትገብር ኢኻ ኢልዎ? ካብዚኣ ከይትበልዕ። ሕራይ ምስ ትበልዕ ኸ እንታይ ክትገብር ኢኻ? ክትመውት ኢኻ። ስለዚ ምስ በልዐ እንድሕር መንፈሳዊ ሞት ድመውት ኮይኑ፣ ኣምላኽ ከዓ ጻድቕ ስለ ዝኾነ፣ ንዝተዛረቦ ነገራት ስለ ዘይልውጥ፣ እዛ ሞት ትብል ነገራት ኣብ ሰብ እንታይ ኮይና እያ እንተ ደኣ ኢልና፣ ዓያ እያ። ክሳዕ መዓስ? ክሳዕ የሱስ ክርስቶስ ዝመጽእ እሞ ብኻልእ ሕጊ ስጋዕ ዝትካእሲ፣ ብብርሃን ናይ ሓድሽ ኪዳን እዚኣ እንታይ ተባሂላ መሲላትኩም? ሕጊ ሞት ተባሂላ ኣላ። ሕጊ እንታይ? ምሽ ኣብ ሮሜ 8ይ ምዕራፍ ክነግረኩም እየ። ካብ ሕጊ ሓጢኣትን ሞትን፣ ኣብ ክርስቶስ ዘሎ ሕጊ መንፈስ ህይወትሲ ካብ ሕጊ ሓጢኣትን ሞትን ሓራ ኣውፂኒ እዩ ምሽ ኢሉ። ሕጊ ሞት ኢሉ ኣብ ሓድሽ ኪዳን ጠቒስዎ ኣሎ ማለት እዩ። እንታይ ማለት እዩ ሕጊ ሞት ተዳ ኢልናሲ፣ ክትመውት ኢኻ ምስ ተባሃለሲ፣ ሕጊ ህይወት ዝበሃል ነገራት ክሳዕ ዝመጽእሲ፣ ኣብ ሰብ ግን ሕጊ ሞት እንታይ ይገብር ነይሩ? ይዓይ ነይሩ። That's why ኮ እዩ ዝተወልደ ሰብ እንታይ ዝኸውን ነይሩ እንተ ደኣ ኢልና፣ ኣብ መንፈሳዊ ሞት ከሎ ድውለድ ነይሩ ማለት እዩ። ሞት እንታይ ኮይኑ ማለት እዩ? ሕጊ ኮይኑ። ሞት እንታይ ኮይኑ? ሕጊ ኮይኑ። ስለዚ እንታይ እዚኣ እንተ ደኣ ኢልና ንኣዳም ዝተዋህበቶ ሕጊ እያ ማለት። ካልእ ምዚ ጽሑፍና ምትሓሓዝ ዘለዎ፣ እዛ ኣብ ዘፍጥረት 2ይ ምዕራፍ 16 ስጋዕ 17 ክንረኽቦ ንኽእል ኢና። ካልኣይ እንተ ደኣ ርኢናዮ ከዓኒ ንኣብርሃም ዝተዋህበ ሕጊ፣ ምዚ ጽሑፍ እዚ ክንሪኦ ከለና። ንኣብርሃም ዝተዋህበ ሕጊ ዘፍጥረት ምዕራፍ 17 እንተ ደኣ ርኢኹሞ እንታይ ኢልዎ? ኪዳን እዩ፣ ግና ኸዓ እንታይ እንተ ደኣ ኢልና ሕጊ እዩ። ንሰብ ገላትያ እኮ ደማጉቶም ዘሎ ነገራት እንታይ እዩ እንተ ደኣ ኢልና ብዛዕባ ሕጊ ግዝረት እኮ እዩ። እዛ ሕጊ ግዝረት ንመን ተዋሂብዎ? ንኣብርሃም እኮ እዩ ተዋሂብዎ። ኣብ ዘፍጥረት ምዕራፍ 17 ግን እንታይ እያ እንተ ደኣ ኢልና ግን ኪዳን እያ። ግና ኸዓ እንታይ እያ እንተ ደኣ ኢልና ኸዓ ሕጊ እያ። ስለዚ ደይተገዝረ ዘበለ ኩሉ ካብ ህዝቡ እንታይ ክገብር እዩ ድብል? ክምንቆስ እዩ። ኪዳን እንታይ እዩ ደመልክት? ኪዳን ዘካትቶም መቸም ሰለስተ ነገራት ኣለዉ፣ ሓቂ? መጀመርታ ኪዳን ዘካትቶ እንታይ እንተ ደኣ ኢልና ዩኒቲ እዩ፣ ምሽ ሓቂ? ሓድነት፣ ሓቂ? ካልኣይ ሽርክነት፣ ሳልሳይ ውሕስነት። ኪዳን ነዚኦም ነገራት እዚኦም እዩ ደካትት፣ ሓቂ ምሽ? ኪዳን እንድሕር ተገይሩ። ስለዚ እግዚኣብሔር ኣብ ምዕራፍ 17 ብዛዕባ ኪዳን ግዝረት ክዛረብ እንከሎ ዝተዛረቦ ነገራት ትርጉም ኣለዎ እዩ። ምዚ ጽሑፍ እዚ ክንሪኦ ኢና ማለት እዩ። ብዛዕባ ዩኒቲ ስለ ዘመልክት እዩ። ዩኒቲ ማለት እንታይ እንተ ኢልና ምፍልላይ መጺኡ ስለ ዘሎ ወይ ድማ ሞት ዝበሃል መጺኡ ስለ ዘሎ። ስለዚ ንሙሴ ዝተዋሃበ ሕጊ ኸዓ ተዳሪእናዮ ኸዓኒ ሰለስተ ዓይነት ሕጊ ተዋሂብዎ ኣሎ። ሕጊ ቤት መቕደስ ኣብ ዘጸኣት ምዕራፍ 25 ስጋዕ ምዕራፍ 31 ክትከዱ ትኽእሉ ኢኹም። ሲቪላዊ ሕጊ ኣብ ዘጸኣት ምዕራፍ 21 ስጋዕ ምዕራፍ 24 ክትከዱ ትኽእሉ ኢኹም። ሞራላዊ ሕጊ እንብሎ ኸዓኒ ወይ ድማ ኣብዚ ሕጂ እውን ዝሰርሕ ክርስትያናዊ ሕጊ ኢልና ስታይ ንገብሮ ኸዓ 10 ትእዛዛት ከዓ ኣብ ዘጸኣት 20 ክትረኽቡ ኢኹም ማለት እዩ። እዚ ሰለስተ ሕጊ ሂብዎ እግዚኣብሔር ንመን? ንሙሴ። ካልእ ኣብ መጽሓፍ ቅዱስና ንሪኦ እንታይ እንተ ደኣ ኢልና ሕጊ ትእዛዝ ወይ ድማ በረኸትን መርገምን ዝዛረብ ከዓ ኣብ ዘዳግም ምዕራፍ 28 ስጋዕ ምዕራፍ 30 ዘሎ ከዓኒ ክትረኽቡ ትኽእሉ ኢኹም። ከምዚ እንተ ደኣ ጌርካ ከምዚ ክስዕበካ እዩ፣ ከምዚ እንተ ደኣ ጌርካ ከምዚ ክትከውን ኢኻ ድብል ከዓ በረኸትን መርገምን ከዓ ተዛሪቡ ኣሎ ማለት ስጋዕ ምዕራፍ 30 ዘሎ እንተ ደኣ ርኢኹሞ ማለት እዩ። ናብ ሓድሽ ኪዳን ክንመጽእ እንከለና ከዓኒ ኣብ መን ሽሙ ከዓ እቲ ሕጊ ትእዛዝ ሰብ ኢሉ ድማ ተዛሪብዎ ደሎ ኣብ ቆሎሴ ከዓ ክትርእይዎ ትኽእሉ ኢኹም ማለት እዩ። እቲ ንብረቶም ኢዶም ከይተሓጸቡ ደይ ምብላዕ፣ እቲ ካልእ ካልእ ነገራት ከዓ ሕጊ ትእዛዝ ሰብ ናታቶም ባዕላቶም ድገበርዎ ከዓ ክንርኢ ንኽእል ኢና ማለት እዩ። ካልእ እንተ ደኣ ርኢና ከዓ እንታይ እንተ ደኣ ኢልና እዚ ኣብ ሮሜ ሻብዓይ ምዕራፍ እንሪኦ ሕጊ፣ ኣብ ሮሜ ሻምናይ ምዕራፍ ባ ንሪኦ ሕጊ ሞት ከዓ ንርኢ ኢና ማለት እዩ። ካልእ ከዓ እንታይ እንተ ደኣ ኢልና ሕጊ ሓጢኣት፣ ካልእ ከዓ ሕጊ ህይወት። ኣብ መጽሓፍ ቅዱስ ርኢኹም ኣለኹም ሮሜ ሻብዓይ ምዕራፍ እቲ ኣብኡ ዘሎ ሰብ ክዛረብ ከሎ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ ዝማርኸኒ ካልእ ሕጊ ይርኢ ኣለኹ ዶ ኢሉ ኣሎ? ሮሜ ሻብዓይ ምዕራፍ ናበይ ኣቢሉ ዝማርኸኒ? ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ ዝማርኸኒ ካልእ እንታይ? ካልእ ሕጊ ይርኢ ኣለኹ። ምሽ ሓቀይ እንታይ ማለት እንተ ደኣ ኢልና እንዳደለየ እንከሎሲ ግን ክገብር ኣይከኣለን። ስለምንታይ? ብኺዳን ገይሩ መሲልዎ ኣሎ። እታ ሰበይቲ ካብ ሰብኣያ ሓራ ክትከውን ትኽእል፣ ንኻልእ ሰብኣይ ክትከውን ትኽእል ሲ ሰብኣያ ምስ ዝመውት እቲ ሕጊ ዝፈርስ ኢሉ እዩ ተዛሪቡ ዘሎ። ከምኡ ክሳዕ ዘይኮነ ግዜን ሰዓታትን ግን ሰብኣያ ብህይወት ክሳዕ ዘሎ ግን ኣብ ትሕቲ ሕጊ ሰብኣያ እስርቲ ስለ ዝኾነት ንኽልቲኦም ዝኣስሮም እንታይ እንተ ደኣ ኢልና ሕጊ ንኻልእ ሰብኣይ ክትከውን ኣይትኽእልን እያ። እዚ ሕጂ ንትኽክል ንኻልእ ሰብኣይ ክትከውን ኣይትኽእልን እያ ኢሉ ዝዛረብ ዘሎ በቲ ትኽክለኛ ኣበሃህላ ክኸውን ዘለዎ እዩ ዝዛረብ ዘሎ እምበር ኣብ ባይታ ብዘሎ ኣይኮነን ዝዛረብ ዘሎ። ሰብኡተን ከለዋ ንኻልእ ሰብኡት ዝኾና ክህልዋ ተኽእሎ ኣሎ። ብኸምኡ ኣይኮነን ዝዛረብ፣ በቲ ሕጊ እዩ ዝዛረብ፣ በቲ ስርዓት እዩ ዝዛረብ ዘሎ። እቲ ሕጊ ክኸውን ዘለዎ ምስ ሰብኣያ ኮላ ሰብኣያ ብህይወቱ ክሳዕ ዘለዎ ንኻልእ ሰብኣይ ክትከውን ኣይትኽእልን እያ። ሕጊ ኣስሮም እዩ። ምስ ዝመውት ግን ሕጊ እንታይ ይኸውን እንተ ደኣ ኢልና ይመውት ምስኡ። ስለዚ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ ዝማርኸኒ ካልእ ሕጊ ርኢ ኣለኹ ማለት እንተ ደኣ ኢልና ጽድቂ ክገብር እናደለኹ ከለኹ ሲ ጽድቂ ግን ክገብር ኣይክእልን እየ እዩ ዝዛረብ ዘሎ ሮሜ ሻብዓይ ምዕራፍ። That's why ይዋ ኣነ ምጉድር ሰብ ካብዚ ናይ ሞት ስጋስ መን ኮን ከውፃኒ እዩ ኢሉ ተዛሪቡ ዘሎ። ሮሜ ሻብዓይ ምዕራፍ ስለ ዘይኮነ ትምህርተይ ሕጂ ብዛዕባኡ ይኮንኩን ክዛረብ። ኦኬ፣ ስለዚ እዚኦም ኩሎም ሕግታት ኣለዉ ማለት እዩ። በኣር ሃዋርያ ጳውሎስ እንታይ እዩ ድብል ዘሎ እምበኣር? ሕጂ ምስቲ ኩሉ ዓውደ ንባብ ናይቲ ጽሑፍ ምስቲ ዝምጉተሉ ዘሎ ዝዛረቦ ዘሎ ምስኡ ኣተሓሒዝና ክንሪኦ ከለና ኩሎም ምትእስሳር ኣለዎ፣ ምትሓሓዝ ኣለዎ። ካልእ ኣብ መጽሓፍ ቅዱስና ሕጊ ተባሂሉ ዘሎ እንታይ እንተ ደኣ ኢልና ሕጊ እምነት፣ ሕጊ እምነት ኣሎ ምሽ ሓቀ? ሮሜ 3:25 እንተ ደኣ ርኢኹሞ እንታይ ኢሉ? ምሕባን ደኣ ኣበይ ኣሎ? ተሪፉ በየናይ ሕጊ ምስ በለ ብሕጊ ግብሪ ዶ ምስ በለስ ኣይኮነን። እንታይ ደኣ ኢሉ? ብሕጊ እምነት ደኣ እዩ። ሕጊ ግብሪ ሕጊ ዘይኮነስ እንታይ ደኣ? ሕጊ እምነት። እዚኣ ስለ ትሕግዘና ንእሽተይ ክዛረብ ተረድኡኒ። ኣረ ምሕባን ደኣ ኣበይ ኣሎ ኢሉ ክዛረብ እንከሎ ሮሜ ሳልሳይ ምዕራፍ እንተ ደኣ ርኢኹሞ፣ ብዛዕባ እንታይ እዩ ዝዛረብ? ብዛዕባ ግዝረት እዩ ዝዛረብ። ንኺድ ምሳይ መጽሓፍ ቅዱስኩም ሕዙ። ሮሜ ሳልሳይ ምዕራፍ ንኺድ ፕሊስ፣ በጃኹም ምሳይ ፎሎው ኣፕ ግበሩ። ሽዑ እንታይ ማለቱ ምዃኑ ክነግረኩም። ሓራይ ኦኬ፣ እታ ናይ መወዳእታ ሕጥቦ ጽሑፍ ፍቕዲ 27 ብሽም የሱስ ክርስቶስ ከንብቦ እየ። ከምዚ ትብል፣ ምሕባን ደኣ ኣበይ ኣሎ? ተሪፉ በየናይ ሕጊ? ብሕጊ ግብሪ ዶ? ኣይኮነን፣ ብሕጊ እምነት ደኣ እዩ። ስለዚ ኸዓ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣሎና። ወይስ ኣምላኽ ናይ ኣይሁድ ኣምላኽ ጥራይ ድዩ? ኣምላኽ ኣሕዛብሲ ኣይኮነን ዶ? ኢሉ። እቲ ንግዙር ካብ እምነት፣ ንዘይግዙር ከኣ ብእምነት እንታይ ዝገብር? ዘጽድቕ ኣምላኽ ሓደ ስለ ዝኾነ፣ እወ፣ ናይ ኣሕዛብ እውን እባ እዩ። እምበኣርሲ ንሕጊ ዶ ብእምነት ነፍርሶ ኣለና? ኣይፋልናን፣ ንሕጊ እባ ነደልድሎ ኣሎና እዩ። ስለዚ እቲ ምሕባል ተሪፉ ድብሎም ደሎ ነየናይ እዩ ዝዛረቦም ደሎ እንተ ደኣ ኢልና እምበኣር፣ ንሕጊ ግዝረት እዩ ዝዛረቦም ደሎ። ንዕኡ ክዛረቦ ከሎ እንታይ እዩ ድብሎ ደሎ ሕጂ መሲልኩም? ግብሪ ሕጊ ማለት፣ ግብሪ ሕጊ ማለት እንታይ እንተ ደኣ ኢልና፣ ነቲ ሕጊ ተዋሂቡ ደሎሲ ንስኻ ኢኻ ክትገብሮ ደለካ። እንተ ደኣ ደይ ጌርካዮ ኸኒ ኣበሰኛ ይገብረካ። ዓሌት እስራኤል ኣይኮንካን ኢሉ ኤክስክሉድ ይገብረካ። ኤክስክሉድ ይገብረካ ጥራሕ ደይኮነ ኸዓ ካብ ህዝባ ክትምንቆስ እያ ኢሉ ኸዓ ይፈልየካ ማለት እዩ። ስለዚ ኣይሁዳዊ ኮንካን ኪዳን ድበሃል ኣይምልከተካን እዩ ማለት እዩ። እንታይ ስለ ዘይገበርካ? ሕጊ ስለ ዘይገበርካ። ግን እንታይ ስለ ዘይገበርካ? ግብሪ ስለ ዘይገበርካ እዩ። ስለዚ እዚ ግብሪ ሕጊ ግን ሕጂ ብምንታይ ተተኪኡ ድብሎ ደሎ? ብሕጊ እምነት። ሕጊ እምነት ማለት እንታይ ማለት እዩ? ካልእ ኣካል ዝገበሮ፣ ንዓኻ ግን ከም ዝተገብረልካ ተነጊሩካስ፣ ንስኻ ብእምነት ጥራሕ ነቲ ነገራት ትቕበሎ እምበር ትገብሮ ኣይኮነን ማለት እዩ። ኣሜን ክሰምዕ። እቲ ክትገብሮ እዩ ዝንገረካ፣ ክትገብሮ ኣለካ። እቲ ሕጊ እምነት ግን ዝተገብረልካ፣ ግና ኸ ንዓኻ ብመልክዕ ወንጌል ይንገረካ እሞ፣ ንዕኡ ተገይርለይ ኢልካ ጥራይ ኢኻ ኣሜን እትብሎ ማለት እዩ። ብዛዕባ ግዝረት መጺና ክንዛረብ እንከለና ክነግረኩም፣ ናብዚኣ ንምጻእ፣ እቲ ሕጊ እምነት ድብል ነገራት ክነግረኩም። ቆሎሴ እሞ ንኺድ። መጀመርታ ኤፌሶን ሕዙለይ። መጀመርታ ኤፌሶን ሕዙለይ። ኤፌሶን ካልኣይ ምዕራፍ ሕዙለይ። ኤፌሶን ካልኣይ ምዕራፍ ሕዙለይ። መጀመርታ። ካብ ፍቕዲ 11። ፍቕዲ 11 እንታይ ይብል ትመሲላትኩም? ስለዚ ከኣ ኣቱም ኣሕዛብ ብስጋ በታ ኢድ ኣብ ስጋ እትገብራ ግዝረት ቀደም ዘይግዝረት ከም እተባሃልኩም እንታይ ግበሩ? ዘክሩ። ኢድ ኣብ ስጋ እንታይ ትኸውና? እትገብራ። ክልቲኡ ድግበር ነገራት እዩ ማለት እዩ። ሓቀይ? እቲ ድገዝር እውን እቲ ዝግዘር እውን ክልቲኡ እንታይ ኣለዎ እንተ ደኣ ኢልና ግብሪ እዩ ዝገብር ማለት እዩ። ኢድ ኣብ ስጋ እንታይ ትኾና? እትገብራ። ግን እንታይ ደይኮንኩም ኢሉ? ደይግዝረት ተባሃልኩም። ሕጂ ድምጉቱ ደለዉ ናይ ሰብ ገላትያ ኸዓ እዚ እዩ ማለት እዩ። ምኽንያቶም መምሃራን ሕጊ መጺኦም እንታይ እዮም ኢሎሞም? እንተ ደይተገዘርኩም እዮም ኢሎሞም ማለት እዩ። Which is ግብሪ ሕጊ እዩ። ግን ሃዋርያ ጳውሎስ ክዛረብ ከሎ፣ ንሕና ግና እንታይ? እታ ክትገሃድ ዘለዋ እምነት እናተጸበና ኣብ ትሕቲ ሕጊ ኢሉ ኣሎ። ራብዓይ ምዕራፍ እንተ ደኣ ርኢኹም ማለት። ነይቲ እንዳተጸበና ነታ ክትገሃድ ዘለዋ እንታይ? እምነት። ነዚ ኩሉ ዘበናት ኣብ ትሕቲ ቀጻዒ ወይ ድማ ኣብ ትሕቲ ሞግዚት ኣብ ዝነበርናሉ ግዜ ሰዓታትን ሲ፣ ንሱ መወዳእታ ስለ ዝኾነ ኣይኮነን። እንታይ ደኣኒ? ነታ ክትገሃድ ዘለዋ እምነት እናተጸበና፣ ነቲ ብእምነት ዝኸውን ጽድቂ እናተጸበና ኢና ኣብ ትሕቲ ሞግዚትነት ናይዚ ሕጊ እዚ ነርና እዩ። ሃሌሉያ። ራብዓይ ምዕራፍ ገላትያ እንታይ ከም ዝብል ክነግረኩም። ሽዑ ናብ ቆሎሴ ክንከይድ ኢና። ሎም መዓልቲ ጥቕስታት ተብዛሕኩ ሃገር ሰላም እዩ፣ ምሽ? ምኽንያቱ እቲ እንታይ ድበሃል፣ እቲ ውህደት መታን፣ እቲ ምትሓሓዙ መታን ክርዳኣና ስለ ዝደለኹ እየ። ኬሩ ደኣ ዘይኣመሉ ሎም ጥቕስታት ገለ መለ ከይትብሉ። ባዕለይ ክዝታ ክገብረኩም። እንታይ ኢሉ ዘሎ መሲልኩም? ብፍላይ ፍቕዲ ራብዓይ ምዕራፍ ደይለኩም? ሳልሳይ ምዕራፍ፣ ካብ ፍቕዲ 23 ዘሎ ሕጥቦ ጽሑፍ። ብሽም የሱስ ክርስቶስ ከንብቦ እየ። እምነት ከይመጸት፣ እምነት ከይመጸት እስኪ ንበል። ከይመጸት ማለት ሕጂ ኣይሃለወትን ነይራ ማለት እዩ። ሓቂ? እታ ብእምነት ትበሃል ነገራት ወይ ድማ ሕጊ እምነት ሲ እንታይ ገበረትና ኣላ እንተ ደኣ ኢልና ኣይመጸትን ኣላ ማለት እዩ። ሓራይ? ነታ ክትገሃድ ዘለዋ እምነት እናተጸበና እንታይ ገበርና? ተዓጺና ኣብ ትሕቲ ሕጊ ተሓሊውና ነበርና። ንሕና ንገብር ነርና። ግብሪ ሕጊ ንገብር ነርና። ግን እንታይ ኢና ንጽበይ ነርና እዩ ድብል ዘሎ ሕጂ? ነታ ክትገሃድ ዘለዋ እምነት እንታይ እናገበርና? እናተጸበና። ንሳ ኸዓ ነዚ ነገራት እዚ ምስ ቀየረቶ እንታይ እያ ትኸውን እንተ ደኣ ኢልና፣ ንሳ ሕጊ ትኸውን ማለት እዩ። ሕጂ ብምንታይ እዩ ሰብ ዝጸድቕ? ብእምነት። ሓቂ ምስ እምነት ሓድሽ ኒው ማኔጅመንት ዶ ኮይኑ ኣሎ? ሓቂ። ምኽንያቱ ንመን ቀይርዎ? ንሕጊ ግዝረት እንታይ ገይርዎ? ቀይርዎ። ካብ ሕግስ ብሕጊ እንታይ ገበርኩ? ሞት ማለት እንታይ ማለት? ምፍልላይ ማለት እኮ እዩ። ከረድኦም እንከሎ ካብዚ ንስኻትኩም ሕጂ ትብልዎ ዘለኹም ዘይገበርኩም ገለ ዝበሃል ደሎሲ ካብኡሲ እንታይ ኮይነ እንተ ደኣ ኢልና ኒው ማኔጅመንት ሓድሽ ሕጊ ምስ መፀ ካብዚ ሕጊ እዚ በዚ ሕጊ እዚ እንታይ ኮይነ እዩ ድብል ደሎ? ተፈላልየ ሞይተ። ግን እዚ ንምንታይ እዩ ድብል ደሎ ሕጂ መሲልኩም? እታ ፖይንት ናይ ተሓዝዋ ኣይትረስዕዋ። ንኣምላኽ ብህይወት ምእንቲ ክነብር። ንመን መታን ክነብር? ንኣምላኽ ብህይወት ምእንቲ ክነብር። ስለዚ ኣብ ትሕቲ ሕጊ ተሓሊና ነበርና ኢሉ። ቆሎሴ ሕጂ ምፁለይ እምበኣር። ሓደ ግዜ ከምዚ ሰሚዐ፣ ሽሙ ለይ ምጥቃስ ክነግረኩም። ንናይ መፅሓፍ ቅዱስ ሓሳባት ወይ ድማ መፅሓፍ ቅዱስ ከም ቃል እግዚኣብሔር ፀኒዑ ከም ዝነብር እንታይ ድበሃል ንምግባር ዝዓለመ ሓደ ዝርርብ ምስ ሓደ ኣገልጋሊ ኣብ ዝሓለፈ ግዜ ውዕውዕ ነገራት ነይሩ። ዳሕራይ ሽዑ እቲ ሓደ ኣገልጋሊ መፅሓፍ ቅዱስ እኮ ክቕየር ይኽእል እዩ፣ መንፈስ ቅዱስ እንተ ደኣ ሓደ ሓሳባት ኣምፂልካ ዓይነት ንምባል እንታይ ተዛሪቡ? ጳውሎስ ኣብ ግዜኡ ዶ ንመፅሓፍ ቅዱስ ኣይቀይሮን እዩ? ናይ ቀይርዎ። ነቲ ሕጊ ግዝረት ድበሃል ሲ ኣብ ዘበኑ ግን መንፈስ ቅዱስ ኖ፣ ኖ፣ ኖ። ኣይቀየሮን። ግዝረት ኣይቀየሮን። መፅሓፍ ቅዱስ እንታይ ኢሉ ጳውሎስ ምሂሩ መሲሉ? እቲ ግዝረት ሲ ብክርስቶስ ተገይሩ እዩ፣ እቲ ጽላሎት ነይሩ እዩ ደኣ ኢሉ እምበር ጳውሎስ ኣይኮነን ቀይርዎ። ኣምላኽ ከምኡ እዩ ነይሩ መደቡ። ሃገር ሰላም እዩ። ኣይቀየሩን። ንመፅሓፍ ቅዱስ ኣብዚ ሕጂ ነዚ ዘሎ ኣይቀየርን እዩ። ጸኒዑ ዝነብር ሓቂ እዩ። ጳውሎስ ይቕይሮ ኣለኹ ኢሉ ይኮነን ቀይሮ። ቆሎሴ ንኺድ እነግረኩም። ምኽንያቱ ናብኡ ስለ ዝኾነ እቲ መልእኽተይ ማለት ንኣምላኽ ብህይወት ምንባር። ቆሎሴ ካልኣይ ምዕራፍ እታ ሕጊ እምነት ትብል ንመጽእ መታ። ሕራይ? ካልኣይ ምዕራፍ ፍቕዲ 11 ብሽም የሱስ ክርስቶስ ከንብቦ እየ። እንታይ ትብል መሲላትኩም? ንስኻትኩም ድማ ብመን? ብግዝረት ክርስቶስ። ኣባኻ ተኾይኑ ግብሪ ይበሃል። ካልእ ኣካል ገይርዎ ንዓኻ ግን ብቓል ኣምላኽ ተነጊሩካ እንድሕር ኮይኑ ግን እንታይ ይበሃል? ሕጊ እምነት ይበሃል። ምኽንያቱ እምነት እንታይ ማለት እንተላ ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከዓ እንታይ ምግባር እዩ? ምርዳእ እዩ። ንስኻትኩም ግና ኢሉ ራእይ ብግዝረት ክርስቶስ። This is the point. ነቲ ናይ ስጋ ሰብነት ቀንጢጥኩም ብኢድ ብዘይኮነት ግዝረት ብኡ እንታይ ኮንኩም? ተገዘርኩም። ተገዘርኩም ማለት ሕጂ እዚኣ እያ ክነግረኩም፣ እዚኣ በዚኣ ሕዙለይ። ግዝረት ክህሉ ከሎሲ እንታይ እዩ ደመልክት ነይሩ መሲልኩም? ነንሻዕ ኩሉ ሰብ ዘዝተወልደ ክግዘር እንከሎሲ እንታይ እዩ ደመልክት መሲላትኩም? ኣምላኽን ሰብን ተፈላልዮም ኣለዉ ኢሉ እዩ ድነግረካ። ልክዕ ከመይ መሲላትኩም? ከምታ ሊቀ ካህን ኣብቲ ቅድስተ ቅዱሳን ክኣቱ ከሎሲ እንታይ ኢሉ ሮሜ 7፣ ዕብራውያን 7 ምዕራፍ ክዛረብ ከሎ ሓጢኣት ንመዘከርታ ሓጢኣት ከም ሓቀይ ምሽ? እንታይ ማለት ተደኣ ኢልና ሊቀ ካህን ኩሉ ሻዕ ነንሻዕ ዓመት ዓመት ክኣቱ ከሎ ናብ ቤት መቕደሲ እንታይ እዩ ደዘክረካ እንተ ደኣ ኢልና ሓጢኣት ዝበሃል ኣይጠፍአን። እንታይ ደኣ እዩ ተገይሩ ዘሎ? ተሰሪዑ እዩ ዘሎ ኢሉ እዩ ደረድእ። ስለዚ ነንሻዕ ክኣቱ ከሎሲ ሓጢኣት ዝበሃል ኣሎ እንኮላ ኢሉ እዩ መልእኽቲ ደመሓላልፍ። ግዝረት ዝበሃል ክግዘር ከሎ ኩሉ ሰብ ከዓ እንታይ እዩ ደመሓላልፍ እንተ ደኣ ኢልና ሰብን ኣምላኽን ተፈላልዮም ኣለዉ። ኣየናይ እቲ ዝቕንጠጥ እንታይ ኣይተገብረን? ኣይተኣልየን ኢሉ እዩ ድነግረና ማለት እዩ። ምፍልላይ ማለት ከዓ እንታይ ማለት እዩ? ሞት ኣሎ ኢሉ እዩ ድዛረብ ማለት እዩ። ሞት ኣሎ። መንን መንን? ኣብ መንጎ ኣምላኽን ሰብን ምፍልላይ። ሰብ ሞይቱ እዩ ደሎ ኢሉ እዩ ድዛረብ። ስለዚ እዚ ሕጊ እዚ ኩሎም ምትሓሓዝ ኣለዎ። ብምኽንያት እዚ ሕጊ እዚ ምፍልላይ ከም ደሎ፣ ሞት ከም ደሎ፣ ብምኽንያት ሞት ከዓ ሓጢኣት ኣብ ሰብ ይዓይ ስለ ዝነበረ፣ ሓጢኣት ከዓ ሕጊ ኮይኑ ናይ ምቕጻል ኣክሰስ ከዓ ረኺቡ እዩ ሓጢኣት ከዓ። ምእንቲ እዚ ኳ እዩ ካብ ሕጊ ሞትን ሓጢኣትን ኢሉ ተዛሪብና ደሎ። ስለምንታይ? ሰብ ጽድቂ እናክገብር እናደለየ ከሎሲ፣ ጽድቂ ናይ ምግባር ተኽእሎ እንተ ደኣ ስኢኑ፣ ሓጢኣት ጥራሕ እንተ ደኣ ድገብር ኮይኑሲ፣ እንታይ እዩ ዝገብር ዘሎ እንተ ደኣ ኢልናሲ፣ ሓጢኣት ብምኽንያት ሞት ኣቢሉ እንታይ ኣብ ሰብ ይገዝእ ስለ ዘሎ፣ ሓጢኣት እንኮላይ እንታይ ኮይኑ እንተ ደኣ ኢልና፣ ሕጊ እዩ ኮይኑ። ስለዚ ሓጢኣት ሕጊ ኮይኑ ኣሎ። ብምንታይ? ሕጊ ሞት ስለ ዘሎ። ምኽንያቱ ግዝረት ምፍልላይ እዩ ደመልክት፣ ምፍልላይ ድበሃል ከም ደሎ። ግዝረት እንታይ እዩ ደመልክት እንተ ደኣ ኢልና እምበኣር፣ ምቕንጣጥ እዩ ደመልክት። ድጋርድ፣ ድሽፍን፣ ዝእለየሉ ነገራት እዩ ዘመልክት ማለት እዩ። ነንሻዕ ክግበር ከሎ ከም ደሎ እዩ ዘመልክት። ሓንሳእ ንሓዋሩ ክርስቶስ ምስ ገበሮ ግና እንታይ እዩ ደመልክት እንተ ደኣ ኢልና፣ ምፍልላይ ዝበሃል እንታይ ኮይኑ ኣብቂዑ እዩ ዘመልክት ማለት እዩ። ሰብን ኣምላኽንሲ እንታይ ገይሮም እዩ ደመልክት እንተ ደኣ ኢልና፣ ሕብረት ገይሮም እዩ ዘመልክት ማለት እዩ። ናባና ሽዑ ክመጽእ ከሎ እቲ ፍጻመ በቲ ስብእና ናይ የሱስ ክርስቶስ ምስ ተፈጸመ፣ ናባና ብመልክዕ ወንጌል ክመጽእ እንከሎ ንዓና ደድልየና እንታይ እንተ ደኣ ኢልና፣ ሕጂ እምነት። ኩሉ ግዜ ሰብ ክኣምን ከሎ ኸዓ እምነት እንታይ ኮይኑ ይቕጽል ኣሎ እንተ ደኣ ኢልና፣ ሕጊ ኮይኑ ይቕጽል ኣሎ ማለት እዩ። ሓድሽ ማናጅመንት። ብሕጊ እምነት እንታይ ንገብር እንተ ደኣ ኢልና፣ ንኣቱ። በየናይ? በቲ ሕጊ መንፈስ ህይወት ካብ ሕጊ ሓጢኣትን ሞትን ሓራ ትወፅእ። ብመን? ብክርስቶስ። ኧረ በጃኹም። ኣባና ክውንነት ክህልዎ ድማኒ፣ እቲ ሕጊ ግብሪ ዝነበረሲ ብሕጊ እምነት ምስ ተተክአ፣ ንሕና ኸዓ ብእምነት ነዚ ነገራት እዚ ንገብሮ። ምኽንያቱ እቲ ማናጅመንት ተቐይሩ እዩ፣ እቲ ሕጊ ተቐይሩ እዩ። ብሕጊ እምነት ኣቢልና እንታይ ንገብር ተደኣ ኢልና ንኣቱ። ብእምነት ኢና ህይወት ንረክብ። ህይወት ክንረክብ ከለና ግን ህይወት ረኺብና ስለ ዝኾንና፣ ንዓና ግን ቃል ኣምላኽ ስለ ዝንገረና እዩ እምበር፣ እቲ ፍጻመ ብየሱስ ክርስቶስ እዩ ተፈጺሙ። ስለዚ እምበኣር ጳውሎስ ክዛረብ ከሎ፣ ኣነ ንኣምላኽ ብህይወት መታን ክነብርሲ፣ ካብዚኦም ዝነበሩ ሕጊ፣ ካባታቶም ብሕጊ እንታይ ኮይነ እየ እንተ ደኣ ኢልና፣ ሞይተ እየ። በየናይ? ብሕጊ መንፈስ ህይወት፣ ብሕጊ እምነት ዝበሃል፣ ብሕጊ ጽድቂ ዝበሃል ነገራት ኣትየ እየ። ስለዚ እዚኦም ነገራት እዚኦም ኦረዲ እንታይ ኮይኖም እዮም ይድብል ዘሎ እንተ ደኣ ኢልና፣ ተፈላሊና ኢና። እቲ ዓላማ ግን ንኣምላኽ ብህይወት መታን ክነብር። ኧረ ኣሜን ክሰምዕ። እቲ ዓላማ ግን እንታይ እቲ ፖይንት? ንኣምላኽ ብህይወት ምእንቲ ክነብር። ኣብ ትሕቲኣ ዝተዛረባ ነገራት ክነገረኩም። ካብ ሕግስ ብሕጊ እንታይ ገበርኩ? ሞትኩ። ሮሜ 6ይ ምዕራፍ ንኸይድ። ክውድእ 10 ደቂቃ ሃቡን ሓረ። ሃገር ሰላም ድዩ? ዓበይቲ ዓዲ? ሮሜ 6ይ ምዕራፍ ንኸይድ። ብዛዕባ ፍጻመ ክንርኢ። By the way, this is the point. By the way, ክነግረኩም። ክርስትና ካብ ግብር ኣይኮነን ድጅምር፣ ካብ ኢኻ እዩ ድጅምር። ኣሜን። ካብ ምንታይ እዩ ድጅምር? ኢኻ። That's why ኢኻ ስለ ዝኾንካ ኢኻ እኮ ነቲ ካልእ ኣይትግበሮ ኣይትንበሮ ናትካ ኣይኮነን ዝበሃል እኮ። ተረዲኹምን ኣለኹም? ካብዚ እቲ ዓላማ ንኣምላኽ ብህይወት መታን ክነብር ስለ ዝኾነ ሲ እንታይ ኮይነ እየ እንተ ደኣ ኢልና፣ ካብ ሕጊ ብሕጊ ሞይተ እየ ክብል እንከሎ ሲ፣ ኣብዚ ስለ ዘለኹ፣ እዚ ሕጂ ዘለኽዎ ሲ ብመን እየ ዘለኹ ኢሉ እዩ ዝዛረብ መሲልኩም? ብክርስቶስ እየ ዘለኹ። ብመን እየ ዘለኹ? ብክርስቶስ እየ ዘለኹ። ነየነይቲ ድዩ ትገልጽ መሲላትኩም? ንሮሜ 6ይ ምዕራፍ እታ ዴፊኒሽን ረኣይዋ። ሮሜ 6ይ ምዕራፍ ረኣይዋ። ሮሜ 6ይ ምዕራፍ መቸም ካብ 5ይ ምዕራፍ ስለ ዝኾነ እቲ መበገሲኡ፣ ዳስዋይ እዩ እምበኣርሲ ኢሉ ተዛሪቡ። እንታይ ክንብል ኢና? ጸጋ ምእንቲ ክዓዝሲ ኣብ ሓጢኣቶ ንጽናዕ? ያ ኣይፋልናን። ንሕና ካብ ሓጢኣት ስሞትና ከመይ ኢልና ሕጂ ኣብኡ ንነብር? ወይስ ረኣይዋ ሕጂ ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም እተጠመቕና ዶ? እንታይ ትገብሩን ኢኹም? ብሞቱ ከም እተጠመቕና ማለት ቅድሚ ሕጂ ተዛሪበ ኣሎ፣ ምሽ ሓቂ? እንታይ ማለት እንተ ደኣ ኢልና፣ ጥምቀት ማለት ምቕባር ምእታው ማለት እንዲ፣ ምሽ ሓቂ? ንሕና ኢየሱስ ክርስቶስ ኣብ መስቀል ክስቀል እንከሎ፣ ክመውት ከሎስ ንሕናስ ኣብኡ ነርና ኢና እያ ማለት እያ እታ ትርጉማ። ኣብ ውሽጡስ ነርና ኢና። ስለዚ ብሞቱ ኢና ተጠሚቕና ማለት እንታይ ማለት ተደኣ ኢልና ሲ ክመውት ከሎ ሲ ምስኡ ሞይትና ኢና እዩ ድብል ዘሎ ማለት እዩ። ኣብዚ ዝተፈላሊና ኢና፣ ግን እቲ ኣክሽን ዝፍጽሞ ዘሎ መን እዩ? ክርስቶስ ስብእና ሓቀይ ምሽ? ኦኬ፣ ንዓና ግን እንታይ ዳ እዩ ድንገረና? ቃል ወንጌል ይንገረና፣ ዝተገብረልና ነገራት ይንገረና። ሽዑኡ ነየን ኢና ንኣምኖ? ብሕጊ እምነት ነቲ ዝተገብረልና ነገራት ኢና ንኣምኖ ማለት እዩ። ሓቀይ ምስ ኣመናዮ ሽዑኡ ኣበይ እዩ ቦታና እንተ ደኣ ኢልና እምበኣር እዚ እዩ ቦታና ማለት እዩ። ኣበየናይ? የሱስ ክርስቶስ ሞይቱ ስለ ዘይተረፈ ድሕሪኡ ዝተፈጸመ ፍጻመ ረኣይዎ። እንታይ ኢሉ ተዛሪብሎ ሲ? እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ ከምኡ ኸዓ ንሕና ብሓዳስ ህይወት ምእንቲ ክንመላለስ ናብ ሞቱ ብጥምቀት ምስኡ ተቐበርና። እንታይ መታን ክንገብር? ብሓዳስ ህይወት መታን ክንመላለስ ናብ ሞቱ ብጥምቀት ምስኡ ተቐበርና እዩ። ሞትና ንሞቱ መሲሉ ሕቡራቱ እንተ ደኣ ኮይንናስ ከምኡ ከዓ ብትንሳኤኡ ክንሓብሮ ኢና። ባይዘወይ እዚኣ ንሕጂ ዝፍጸም ኣይኮነትን ትዛረብ፣ ከምኡ ዓይነት ትመስል። እንታይ እዩ ድብል ዘሎ መሲላትኩም? እንተ ደኣ ኣብ ሞቱ ሓቢርናዮ ኢና ኢልኩም ኣሚንኩም ኮይንኩም ሲ የሱስ ክርስቶስ ሞይቱ ስለ ዝተረፈ ካብ ምዉታት ከዓ ስለ ዝተስአ ኣብ ሞት ሓዲጉኩም ኣይተረፈን፣ ምስኡ ከዓ ተሲእኹም ኢኹም እዩ ድብል ዘሎ። ኧረ ኣሜን ክሰም። ምስኡ እንታይ ኮንኩም ኢኹም? ስለዚ ክርስቶስ ዝተስኣሉ ምኽንያት ከዓ ንዕኡ ደይኮነ እንታይ እያ ትብል? ንዕና ሲ ብሓዳስ ህይወት መታን ክንመላለስ፣ ንመን መታን ክንነብር? ንኣምላኽ መታን ክንነብር ኢና። እንታይ ኮይንና እንተ ደኣ ኢልና ምስኡ ሞይትና ምስኡ ከዓ ተስኢና ሓድሽ ህይወት ረኸብና ማለት እዩ። That's why ሃዋርያ ጳውሎስ እምበኣር ካብ ሕጊ ሲ ብሕጊ ሞትኩ ንኣምላኽ ብህይወት መታን ክነብር ኢሉ ዝዛረቦ ዘሎ ኣምላኻዊ ህይወት ሒዘ መታን ክነብር ኣምላኻዊ ህይወት ናይ ትንሳኤ ህይወት የሱስ ክርስቶስ ሂቡኒ እዩ። ብሕጊ እምነት ኣቢለ ናብኡ ምስ ኣተኹ ህይወት ኣምላኽ ኣባይ ኣላ ማለት እዩ። ኧረ ኣሜን ክሰም። እዚኣ ዘረባ እዚኣ ክዛረብ ፕሊስ። ክስታይ ክነግረኩም በጃኹም። ብዙሕ ፃዕሪ ደይብሉ ማለት እዩ። ኣቢን ሄርሞን እናቕሞን ኣብዚ ኣብኡ ከለና። ራእይዎም ናብዚ ተጠው ኢላ። ድሕሪ ዕሪምሪም ወሲኹምላ ሚት ኪድ ክውስኸላ እያ። እግር ሰላም። ሕራይ እንታይ ክዛረብ ድልየ መሲላትኩም? ኦኬ። እቲ ዝፍጽም ኣካል ናይቲ ፕሮሰስ ናይቲ ፍጻመ ኩሉ ግዜ ዝጽዋዕ የሱስ ክርስቶስ ስብእና ዘለዎ ንሱ ሞይቱ ምስ ተስአ ንሕና ብሓዳሽ ህይወት መታን ክንመላለስ ድብል ሓሳባት እንታይ ኮይኑ እዩ እንተ ደኣ ኢልና የሱስ ክርስቶስ this is his position። ኦኬ፣ ባት ንየሱስ ክርስቶስ ብተናጸል እንተ ደኣ ርኢናዮ ከምቲ ኣብ ትንቢት ኢሳያስ ምዕራፍ 53 ዘሎ ነዚ ምስክርና መን ኣመኖ ቅልጽም እግዚኣብሔር ከንመን ተጋህደሉ ተባሂሉ ደሎ ክበጽሓና እዩ። እንታይ ማለት እዩ? ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ ኢሉ ደሎ ሲ የሱስ ክርስቶስ ሲ ወላ ሓንቲ ኣበሳ ዘይብሉ ሲ ቀቲሎሞ ቀጥቂጦሞ ከደንግጸካ ኢልካ በቃ ተወዲኣ ማለት። ኖ፣ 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 ኖ። እሱ እምነት ማለት እንታይ ማለት ተደኣ ኢልና እቲ ዝተፈጸመ ፍጻመ ፐርሰናላይዝ ክትገብሮ ከለኻ እዩ። እዚ ሲ ምእንታኻ እዩ ተባሂሉ ምስ ተነግረካ ብሕጊ እምነት ንስኻ ኸዓ የስናተይ እዩ ምስ በልካ ካብዚ ናብዚ ኢኻ ተሳጊርካ ዘለኻ። This is your position ማለት። ኦኬ፣ ኣብዚ ብሕጊ እምነት ኣቢሎም ዘይኣተዉ ወይ ዘይተነግረሎም ወይ ዘይተነግሮም ተረዲእኹም ኣለኹም ወይ ከዓ ተነጊርዎም ከሎ ዘይኣተዉ ግን ኣለዉ። እሶም ዝነብርዎ ኣነባብራ፣ ቅዲ ኣካይዳ፣ ኣዘራርባ፣ whatever ኩሉ ነገራት እንተገበሩ ኣብዚኦም ዘለዉ። ንስኻ ግን ከምዚ ኣብዚ ዘለዉ ዘይትነብርን ዘይትዛረብን ዘይትብልን ዘይትኸይድን ቅዲ ኣካይድኦም ዘይትኸይድ ኣብዚ ስለ ዘለኻ ኢኻ። ኧረ ኣሜን። ኣብዚ ስለ ዘለኻ። That's faith። እምነት ማለት እሱ ብሕጊ እምነት። ምኽንያቱ ካብዚ እንታይ ኮይነ ኢሉ ብሓድሽ ሕጊ ካብ ሕግስ ብሕጊ እንታይ ገበርኩ? እንታይ መታን ክገብር? ንኣምላኽ ብህይወት መታን ክነብር፣ ኣምላኻዊ ህይወት ሒዘ መታን ክመላለስ። ጎይታ ይባርኩም። ሓደ ሓደ ግዜ ገርመኒ። ኣብ ዓለም ኮራይ ኔርካስ ኣብ ቤተ ክርስቲያን ምስ መጻኻ ኮራይ ኮንካ ትቐጽል እንተ ደኣ ኮንካ ክርድኣካ ይኽእል ኣሎ። ኖ፣ ሲሪየስ። ኣብ ዓለም መሸገሪ ኔርካስ ኣብ ጎይታ ምስ መጻኻ ከዓ መሊስካ ከዓ ኣሸጋሪ ድሕር ኮንካ ትመላለስ ሃሊኻ ወርኤቨር ኣብ ደለኻዮ። ብዓብዩ ኣብቲ ማሕበር፣ ብድሕሪኡ ኣብቲ ደለኻዮ ጉጅለ፣ ክፍሊ ኣገልግሎት ገለ መለ ወርኤቨር። This is not your personality. That's not your identity. ናትካ መንነት ኣይኮነን። ንኣምላኽ ብህይወት መታን ክነብርሲ ካብ ሕግስ ብሕጊ እንታይ ገበርኩ? ሞትኩ። ስለዚ እዩ ብዛዕባ እቲ ፖዚሽን ክዛረብ ከሎ እምበኣር ከምዚ ኢሉ ተዛሪቡ ዘሎ። እቲ ዝሞተ ካብ ሓጢኣት ሓራ ወፂኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋና ምስኡ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና። ኣበይ ግዜ እንተትህልወኒ፣ ዲፕሊ ብዛዕባ እዚ ነገራት እዚ እንተትዛረብ ደስ ምበለኒ። ሃገር ሰላም ካብ ዘለና ተሲእና ንጽሊ። ንኣምላኽ ብህይወት መታን ክነብር ግዜ ስለ ዘይብልና። እስኪ ሎሚ እግዚኣብሔር ይመስገን። ኣይርድኣኩም እዩ ኣይኮንኩን ድብል ዘሎ። ሽፍትስ። ሃሌሉያ። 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 ኦ፣ ኦ። ሃሌሉያ። እስኪ ሎሚ ንወስን። ካብ ሕጊ ሓጢኣት፣ ካብ ሕጊ ሞት፣ ካብ ግብሪ ሕጊ፣ በዚኦም ኩሎም ዝበልናዮም ብሕጊ ህይወት፣ ብሕጊ እምነት ኣቢልና ወፂና ኢና። ካብ ሕግስ ብሕጊ ሞትኩ፣ ንኣምላኽ ብህይወት መታን ክነብር። ሃሌሉያ፣ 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 ሃሌሉያ። ሞይትካልና ኢኻ እስኪ ንበል። ንዓና ብኸምኡ ተዋሂቡና፣ ብወንጌል ተነጊሩና፣ ብሕጊ እምነት ኣቢልና መታን ክንኣቱ። እዚ ግን ኣብ መስቀል ግን ዋጋ እዩ ከፊሉ፣ ህይወት እዩ ሓቲቱ። ህይወት እዩ ሓቲቱ። ህይወት ናይ ኣምላኽና። ኦ፣ ህይወት እዩ ሓቲቱ። ህይወት ናይ ኣምላኽና። ህይወት እዩ ሓቲቱ፣ ኣሕዋት። ህይወት እዩ ሓቲቱ። ህይወት ኣይ ኣምላኽና። ሰብ ምዃን ሓቲቱ። ሰብ ምዃን ሓቲቱ፣ ኣሕዋት። መታን ሓራ ኸውፃን። ብጽድቂ ንኣምላኽ ብህይወት መታን ክንነብር። ሃሌሉያ። ኣሕዋተይ ነሰላስሎ ነዚ ሓሳባት። ንሓጢኣት ሞይትና ንጽድቂ መታን ክንነብር። ክርስቶስ ኣብ ክንዳና ሞይቱ። ኣበይ ዝፈልጣ እዛ መዝሙር እዚኣ እንተ ትህሉ፣ ንሓጢኣት ሞይተ ንጽድቂ መታን ክነብር ሲ ትብል። ኦ፣ ሃሌሉያ። ንሓጢኣት ሞይትና ንጽድቂ መታን ክንነብር። ክርስቶስ ኣብ ክንዳና ኣብ መስቀል። አድርገህልኛልና ለዘላለም አመስግን። አድርገህልኛል ዝብል ሰብ እስኪ አድርገህልኛል፣ ኦ፣ ለዘላለም አመስግን። አድርገህልኛል፣ አድርገህልኛል፣ ኦ፣ ለዘላለም አመስግን። አድርገህልኛል፣ አድርገህልኛልና ለዘላለም አመስግን። አድርገህልኛልና ንዘለዓለም አመሰግንሃለሁ። አድርገህልኛልና ለዘላለም አመሰግንሃለሁ። አድርገህልኛል ወይ? አድርገህልኛልና ካብ ሕግስ ብሕጊ ሞትኩ። ሃሌሉያ። አድርገህልኛል፣ አድርገህልኛልና ለዘላለም አመሰግንሃለሁ። አድርገህልኛል ወይ? አድርገህልኛልና ለዘላለም አመሰግንሃለሁ። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እኔስ ከልቤ፣ ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እኔስ ከልቤ፣ ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር ተይዛለች። እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እልል እልል፣ እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እልል እልል። በልቤ ገብቶ ሰላም የሰጠኝ አማኑኤል፣ በልቤ ገብቶ ሰላሙን ሰጠኝ አማኑኤል። እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እልል እልል፣ እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እልል እልል። ሃሌሉያ። ሰላም ሰጠኝ አማኑኤል፣ በልቤ ገብቶ ሰላሙ ሰጠኝ አማኑኤል። እንደሱ የሚሆን ሃሌሉያ። የለም፣ እሱ ነው ያወጣኝ ከዚች ዓለም እያለች ሁሌም ታወራኛለች። ነፍሴ ባንተ ፍቅር ተይዛለች። እንደሱ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌም ታወራኛለች። ነፍሴ ባንተ ፍቅር ተይዛለች። እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እልል እልል፣ እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እልል እልል። በልቤ ገብቶ ሰላም ሰጠኝ አማኑኤል፣ በልቤ ገብቶ ሰላም ሰጠኝ አማኑኤል። እንደሱ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌም ታወራኛለች። ነፍሴ ባንተ ፍቅር ተይዛለች። እንደሱ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌም ታወራኛለች። ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እኔስ ከልቤ፣ ኢየሱስ ኢየሱስ አስሬ ትላለች ነፍሴ ባንተ ተይዛለች። ሓድሽ ሰብ ገይሩኒ ኢየሱሰይ። ሎም መዓልቲ እግዚኣብሔር ሰናይ ነገር ስለ ዝተዛረበና፣ ብሓቂ እዚ ዝተምሃርናዮ ነገር ክንዝምር ኢና ኣሕዋተይ። ሓደ ነገር ግን ክንሓስብ ይደሊ። ንሕና ክንገብሮ ዘይንኽእል ዝነበርና ክርስቶስ ኣብ ክንዳና ስለ ዝገበሮ ሓድሽ ህይወት ሂቡና። ሎሚ ብዛዕባ እቲ እሱ ዝገበረልና ጥራይ ዘይኮነስ፣ ብዛዕባ እቲ ብእኡ ኸዓ ዝረኸብናዮ ሓድሽ ህይወት ኢና ተዘራሪብና። እስኪ ክንጽሊ ኢና ኣሕዋተይ። It needs commitment. ኣነ ከምቲ ሓድሽ ሰብ ድየ ዘለኹ? ንኣምላኽ ምንባር ስለ ዝኾነ ህድእ ኢልና እስኪ ክንሓስብ ኢና። የሱስ ክርስቶስ ከምዚ ገይሩለይ ብሓድሽ ህይወት ምእንቲ ክነብር። ሃሌሉያ። ክንጽሊ ኢና እስኪ። እግዚኣብሔር ሎም መዓንቲ ብመንፈሱ ተዛሪብና ኣሎ። በቲ ዝገበረልና እናተሓጎስና እስኪ ኣሕዋተይ፣ ነቲ ናይ ትማሊ ህይወት ንደግሞ ከይንህሉ፣ ህይወተይ እህበካ ንዓኻ ክንብሎ ኢና። ኣሕዋተይ፣ ሎሚ ንልብና ንፈትሾ። ኣነ ከምዚ ኣላትኒ ንበሎ። ምስ ጎይታ ጥራይ ንዛረብ፣ ምስ ሰብ ኣይኮነን። ዝያዳ እታ ኣብቲ ትማሊ ሓዲገያ ዝመጻኹ እንድያ። ሕጂ ግን ደው ክትብል እደሊ ኣለኹ። መንፈስ ቅዱስ ታሪኽ ትቕይር፣ ትራንስፎርም ትገብር፣ ትልውጥ፣ ተሐድስ፣ ተሰጋግር። ብመንገዲ ትእዛዛትካ ክጎይ እየ። ኦ እግዚኣብሔር ኣምላኸይ፣ ሓግዘኒ ንበሎ። ሃሌሉያ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ዝተለወጠ እስኪ፣ ሃሌሉያ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ተሰማሚዕንሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕንሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ገይሩኒ የሱሰይ፣ ታሪኸይ ለዊጥዎ። ዝተቐየረ ህይወት እስኪ ኣሕዋት። ሓድሽ ሰብ ሃሌሉያ። ገይሩኒ የሱሰይ፣ ታሪኸይ ለዊጥዎ። ተሰማሚዕንሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕንሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ክምካሕ ተኾይነ ብኣኻ እየ ዝምካሕ፣ ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ክምካሕ ተኾይነ ብኣኻ፣ ብኣኻ እየ ዝምካሕ፣ ናይ ርእሰይ ዝኾነ የብለይን፣ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ጸጋ፣ ጸጋ ካባኻ፣ ሓይሊ ካባኻ፣ ኣይኮነን ካብ ርእሰይ። ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ። ጸጋ፣ ጸጋ ካባኻ፣ ሓይሊ ካባኻ፣ ክእለት፣ ክእለት ምሳኻ፣ ኣይኮነን ካብ ርእሰይ። ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ የብለይ፣ ናተይ ዝብሎ፣ ናተይ፣ ናተይ ዝብሎ የብለይ፣ ናተይ ዝብሎ። የሱሰይ ጥራይ ክበር ኣብ ህይወተይ። ክበር ኣብ ህይወተይ፣ ክበር ኣብ ህይወተይ። የሱሰይ ጥራይ ክበር ኣብ ህይወተይ። ንገስ ኣብ ህይወተይ፣ ንገስ ኣብ ህይወተይ። የሱሰይ ጥራይ ክበር ኣብ ህይወተይ። ክበር ኣብ ህይወተይ፣ ክበር ኣብ ህይወተይ። የሱሰይ ጥራይ ክበር ኣብ ህይወተይ። ንገስ ኣብ ህይወተይ፣ ንገስ ኣብ ህይወተይ። ደጊም ኣይነብርን ሓላፊ፣ ሓላፊ ዓለም። ደጊም ንርእሰይ ኣይነብርን ካባኻ ተፈልየ ሓላፊ ዓለም። ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። ኢየሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ። ኢየሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ሃሌሉያ። ኩላህና ኢድና ከነልዕል ኢና ኣሕዋተይ። እግዚኣብሔር ክብሪ ይግብኦ እዩ። ነቲ ክንፍጽሞ ክንምልኦ ዘይንኽእል ዝነበርና ከምቲ ጳውሎስ ዝበሎ፣ ነቲ ብዙሕ ግዜ ዝነደቕናዮ ንዕኡ ብዙሕ ኣፍሪስናዮ ኢና። ክርስቶስ ኣብ ክንዳና፣ ኣብ ቦታና፣ ምእንታና፣ ንዓና ስለ ዝሞተ ግና ንሕና ብኡ ህይወት ረኺብና። ስሙ ይባረኽ። ኣሕዋተይ፣ ኣጆኹም ኢድኩም ኣልዕሉ። ነዚ ኣምላኽ ክብሪ ይግባኣካ ይበልዎ። ምስጋና ይግባኣካ፣ ሓይሊ ይግባኣካ፣ ስልጣን ይግባኣካ፣ ዕቤት ይግባኣካ። ታሪኸይ ዝለወጥካ ንስኻ። ሃሌሉያ። የስ፣ ክብሪ ንእግዚኣብሔር። ሃሌሉያ። የስ፣ ክብሪ ይግባኣካ እግዚኣብሔር። እዚ ሎሚ ዘለናዮ ህይወት ብኡ እዩ ኮይኑልና። ሕጂ ግን ክንብሎ ኢና፣ ኣነ ውስን ኣለኹ። ምሳይ ዝተሰከምክዎ ናይ ቀደም ናብራይ፣ ናይ ቀደም ህይወተይ፣ ምሳይ ተሓንጊረዮ ዘለኹ ኩሉ፣ ኦ እግዚኣብሔር፣ ካባይ ክትኣልየለይ ኢልና ክንልምኖ ኢና። ሎሚ ይውስን ኣለኹ። እታ እኳ ኣነ ዝፈልጣ፣ እታ ንስኻ ትሪኣ፣ ሎሚ ንዓኣ ክሓድጋ፣ ሎሚ ካብኣ ክወጽእ፣ ሎሚ በታ መንገዲ እቲኣ ፈጺመ ከይመላለስ፣ ኦ እግዚኣብሔር፣ ብመንፈስ ቅዱስ ሓይሊ ሃበኒ ክንብሎ ኢና። ኣሕዋተየ፣ መንፈስ ቅዱስ ቀዳሲና እዩ። ንሱ ብሓድሽ ህይወት ምእንቲ ክንነብር ኣባና ሓይሊ ዝገብር እዩ። ንጸሊ ኣሕዋተይ፣ ቃል እግዚኣብሔር ምስ ተማሃርና መንፈስ ቅዱስ ኣባና ይዓዪ። ሓድሽ ህይወት፣ ብቅዱስ ህይወት ናብ ክብሪ ገጽና ንሰጋገር ኢና። ናይ ኣምላኽ መንፈስ ንዓ ኣብ ህይወተይ ዕየ፣ ፍጹም ለውጠኒ። ታሪኸይ ለውጥ፣ ህይወተይ ለውጥ፣ ሓሳበይ ለውጥ፣ ውሳነይ ለውጥ። እሰይ፣ እንቋዕ ክርስትያን ኮንኩ። ኣብ ሰማይ ኣብ ላዕሊ ኣብ ታሕቲ ኸኣ ኣብ ምድሪ ኩሉ ስልጣን ናይ በይንኻ ዝኾነ እግዚኣብሔር ንባርኸካ። ካብ ጥንቲ ካብ ዘለኣለም ኣምላኽ ኢኻ። ኣምላኽነትካ ተሰማሚዕና ዘጽደቕናልካ ዘይኮነስ፣ ንስኻ ብገዛእ ርእስኻ ካብ ዘለኣለም ክሳዕ ዘለኣለም ኣምላኽ ኢኻ። እወ፣ ከምቲ ኣብ ቅድሜኻ ዝዘመርናዮ፣ ኮረቢት ከይተወልደ፣ ኣኽራን ከይተፈጥረ፣ ንስኻ እግዚኣብሔር ኣምላኽና ካብ ዘለኣለም ንዘለኣለም ኣምላኽ ኢኻ እሞ ተመስገን። እንሆ በዚ ህያው ዝኾነ ቃልካ ልብና ስለ ዘረስረስካዮ የመስግነካ ኣለኹ። ብዘይኳ እዚ ሎማዓንቲ ዝሰማዕናዮ ሓቂ ወንጌል፣ ብኡ ኸኣ ዝተለወጥናሉ፣ ብኡ ኸኣ ብርሃን ዝረኸብናሉ፣ ብዘይክኡ ካልእ ተስፋ ስለ ዘይነበረና፣ ወኣምላኽ፣ እዚ ተስፋ እዚ ግን ኣባና፣ እዚ መብራህቲ እዚ ግን ኣባና ስለ ዝኣተወ የመስግነካ። ብዙሕ ዝፈተናዮ፣ ብዙሕ ዝኸድናዮ፣ ብዙሕ ዝጸዓርናዮ፣ ብዙሕ ዝደኸምናዮ፣ እግዚኣብሔር ክንረኽቦ ኣይከኣልናን። ጽድቅኻ ኣዝዩ ዓብዪ ስለ ዝኾነ ክንበጽሖ ኣይከኣልናን። ብክርስቶስ የሱስ ግን እዚ ስለ ዝተገበረልና የመስግነካ። ተገይሩ፣ ተወዲኡ፣ ተፈጺሙ ስለ ዝተዋህበና የመስግነካ። ወኣምላኽ፣ ስለ ዝሃብካና ጸጋ ተባረኽ። ግሩም ጸጋ፣ ብርቱዕ ጸጋ፣ ሓያል ጸጋ፣ ማራኺ ጸጋ፣ ዘደንቕ ጸጋ ኢልና ንዝምር ኣለና። እግዚኣብሔር ኣምላኸ፣ ሎሚ ድማ ብቓልካ ነዚ ሓቂ እዚ እግዚኣብሔር ኣብ ውሽጥና ስለ ዘሐደስካዮ የመስግነካ ኣለኹ። መንፈስ ቅዱስ፣ ስለ ቃልካ ተባረኽ። ስለ ሓወይ ኬሮ ኣዝየ ይባርኸካ ኣለኹ። ማእከልና ከምዚ ኢሉ ከገልግለና እግዚኣብሔር ዕድል ደጊምካ ስለ ዝሃብካና ተመስገን። ይባርኾ ኣለኹ ብጎይታ ብየሱስ ክርስቶስ ስም። ኩሉ ዘመን ኣገልግሎቱ ብሩኽ ክኸውን። እግዚኣብሔር ኣምላኸይ፣ ካብ ቤት እግዚኣብሔር ንባርኾ ኣለና። ቅዱስ እግዚኣብሔር ኣምላኽ፣ ንህዝብኻ ኸኣ ክትባርኾ ይጸሊ ኣለኹ። ሰሙንና ኩሉ በዚ ሓቂ እዚ እግዚኣብሔር ኣምላኸይ ዝተናደደ፣ ዝተቓጻጸለ፣ በዚ ሓቂ እዚ እግዚኣብሔር ኣምላኽ ዝተሓጎሰ፣ ዝተደሰተ፣ ኣብ ዝላ ኣብ ሓጎስ ዝነብር ሰሙን ህዝቢ እግዚኣብሔር ክትገብረልና ይጸሊ ኣለኹ። ወኣምላኽ፣ ዝኣስረና፣ ዘድንና ዘበለ ኩሉ እግዚኣብሔር ነዚ ሓቂ እዚ ክንእውጀሉ ርድኣና። እግዚኣብሔር ኣምላኽ፣ ከምዚ ዝተገበረለይ ህዝቢ ኢልና እግዚኣብሔር ስለ ርእስና ክንሓስብ ክትረድኣና ጸሊ። ካብ ኩሉ ክፉእ ከተድሕነና፣ ነቲ ኣባና ዝውርወር ፍላጻ ኩሉ ኸኣ እግዚኣብሔር ኣምላኽ ከም ርሱን መንትግ ተመሲሉ ዘሎ ኩሉ ክፉእ እግዚኣብሔር ንስኻ ክትክልለና ጸሊ ኣለኹ። ህዝብኻ ይባረኽ። ብጎይታ ብየሱስ ስም ኩሉ ክብሪ ግን ንዓኻ ጥራይ ይኹን። ኣሜን። እግዚኣብሔር ይባርኽኩም። መደብና ወዲእና ኢና። ዓንተወይ ዝረሳዕኹ ሓንቲ ግን ትምህርቲ ምድሓን ወዲእኹም ኣብ ዝተፈላለየ ቦታ፣ ኣብዚ ቦታ እውን ክኸውን ይኽእል፣ ናይ ወደ መዝሙር ትምህርቲ ክትመሃሩ ትደልዩ ግን ኩላትኩም ንሓውና ኢንጂነር ሚካኤለ ወይ ድማ ንሓውና ወልዱ ክትረኽብዎም ኢኹም ማለት እዩ። እግዚኣብሔር ይባርኽኩም። ወዲእና ኢና።